ቤት ጽሕፈት ኦርቶዶክስ ኣብ ቲራቮሎ እኮ ብመንግስቲ ባጀት እኮ ተሰሪሑ ኣሕዋት። ምክንያቱ ክፍቶ ነይርዎ ሽዑ። ብኦርቶዶክስ ተፈታውነት ክረክብ ነይርዎ። ሓንሳእ ኣብቲ ጭፍጭፎ ኣሎ፣ ቀትሎ ኣሎ፣ የጥፍኦ ኣሎ። ዶክተር ኣቢ ከዓ እዚ ሕጂ ኩሉ ዘሎ ሰብ እንድሕር ደኣ ሎሚ ዝሰርሖ እንድሕር ክትርኢ ኮንካ፣ ብርግጽ እቲ ውሽጣዊ ድሌቱ ኢኻ ክተጽንዕ ዘለካ። ውሽጣዊ ድሌት ናይ ዶክተር ዓመጽ ንምዃኑ ንምርዳእ ርሑቕ እውን ክንከይድ ኣየድልየናን እዩ። ብወጽዓ ዝምሰል፣ ወጽዓ ኣብዚ ቦታ እዚ ዘብጽሖ ሰብ ክነሱ፣ ከምኦም ዝተወጽዑ ህዝቢ ዘቕርብዎ ሕቶታት እዝኒ ኣይህብን እዩ። ስለዚ ንህዝቢ ኢትዮጵያ እውን ስጋዕ መንበሩ ዘጣጥሕ፣ ስጋዕ በትሩ ኣጸቢቑ ዝጭብጥ፣ ስጋዕ ጎረሮ ናይ ሰባት ዝቆጻጸር ደኣ እዩ ዘቀባጥረሎም ዘሎ እምበር፣ ካብ ኢሳያስ ዝሓልፍ መራሒ ኣይኮነን። ካብኡ እንተዘይገዲዱ ኣይክሓይሽን እዩ። ምክንያቱ ንርኢ እኮ ኣለና። ዋላ ኣብቲ ናህና ውሽጣዊ ጉዳይ ኣይንዛረብ እምበር፣ እቲ ናይ ኤርትራ ንዓና ዝበታተነና ናብ ኢትዮጵያ ክኣቱ እኮ ንርኢ ኣለና ኢና ኣሕዋት። ንርኢ እኮ ኣለና ኢና። ኣብ ኤርትራ ጥራዩ ንሓደ ሰብ እክብ ኣቢልካ ንገለ ንከምዚ ባ ክትገብሩ ምፁ ኢልካ ድላይካ ሕዝ ኣቢልካ ጥርንፍ ኣቢልካ ድላይካ ትወስዶ። ኣብ ኢትዮጵያ ሎሚ ኣኼባ ኢልካ ፀዊዕካ ሰባት ምእሳር ተጀሚሩ። መን እዩ ድሕሪ ሕጂ ኣብ ኢትዮጵያ ኣኼባ ተባሂሉስ ኣንታ እንተደይ ተመለስና በሉ ደሓን ሕደሩ ኢሉ ይኸይድ እምበር ንሰዓት ኣኼባ ምስ ወዳእኩ ሻሂ ኣብዚኣ ንራኸብ ዝብል ኢትዮጵያ እኮ ኣይክህሉን እዩ። እ? ናይ ሓንቲ ሰዓት ኣኼባ ኣላትኒ እሞ እዚኣ ምስ ወዳእኩ ኣብዛ ከምዚኣ እንዳ ሻሂ ጽንሓኒ ከርክበካ እየ ዝብል ኣይክህሉን እዩ። ደሓን እንተወፂና ዋላ ክድውለልካ እየ ብቴሌፎን ገይረ እንድዒ ምእሳር ተጀሚራ ኣላ ደድሕሪ ኣኼባ ሒዞምኻ እዮም ዝጠፍኡ። ሕገ መንግስቲ ዘይፈቕዶ ስራሕ እኮ እዩ እዚ ኣሕዋት። ሃ? ዝገርመኩም እዩ ናይ ኢንጂነር ስመኘው በቀለ ድሕራ ኣጽኒዕና ጀስት ባዕሉ ነብሱ ቀቲሉ ተባሂሉ። ንዑ ኣነ ኣይኮንኩን ሕጂ ነቲ ውሽጣዊ ጉዳያት ናይ ኢትዮጵያ ኣይኮንኩን ኣነ። እቲ ናይ ኤርትራ ንዓና ዝበታተነና ናብ ኢትዮጵያ ይኣቱ ከም ዘሎ እየ ዝረዳእኩም ዘለኹ። ኢንጂነር ስመኘው በቀለ ደሓን ነብሱ ድዩ ቀቲሉ ተቐቲሉ። ፖሊስ ናይ ኢትዮጵያ መጽናዕቲ ገይሩ ካብቲ ዘምጽኦ መፍትሖታት ሓደ ነብሱ ከም ዝቐተለ ዝብሎ ቀቅድሚ ምማቱ ቅድሚኡ ዝነበረ ምሸት ንወዱ በርቲዕካ ኣጽንዕ ኢልዎ። ኣይትስነፍ በርቲዕካ ኣጽንዕ ኢሉ ዝተላብይዎ። ስለዚ ክመውት ስለ ዝደለየ እዩ። ይገርመኩም እዩ። ኣነ ንደቀይ ኩሉ ግዜ ክድቅስ ከለኹ በርቲዕክን ኣጽንዓ እየ ዝብለን። ክመውት ኢለ ግን ኣይኮንኩን ከምኡ ዝነግረን። ክጽንዓ ስለ ዘለወን ጥራይ። ፖሊስ ናይ ኢትዮጵያ ከምዚ ዓይነት መርትዖ ሒዙ ክቐርብ ከሎ ክሓፍር ነይርዎ። ኣየናይ ወላዲ እዩ ንውላዱ ጽባሕ ትብል ድላይካ ተጻወት ኢሉ ዝመክር? እዚ መርትዖ ኢልካ ቀርብ ድዩ? ግን ልክዕ ከምቲ ኣብ ኤርትራ ኣብ 90ታት ኣልኮሊዛቶ ገባእ እኮ ክብል ነይሩ እዩ ጽርግያ ኮይኑ፣ ስለዚ ከምኡ እዩ ተበሳጭዩ ነብሱ ቀቲሉ ዝኸውን። ሓደ እዩ እዚ መካየዲ እዩ። That's it። ሕሉፍ ሓሊፎም ሕጂ እቲ ንሕና ምስ ወለድና ኣብ ግዜ ክረምቲ በለስ ኣምፂና ዲና ነብስና ወይስ ኣብ ገለ ከይድና ዲና ነብስና ክንዕንግል፣ ሰሪሕና ዲና ክነምፅእ ወይስ ኩዕሶ ዲና ክንፃወት? እታ ክረምቲ ፅብቕቲ ናይ ዕረፍቲ ግዜ ዝነበረት፣ ሪፍሬሽ ጌርካ ትመፅኣላ፣ ነብስኻ ዘናጊዕካ ንመስከረም ትምህርቲ ትዳለወላ ግዜ ዝነበረት፣ ክረምታዊ ብማእቶት ብዝብል ናይ ባህሊ ብከላ ገይሩ ኢሳያስ ውሉድን ወላድን ፈላልዩ፣ ንቆልዑ ብንኣሽቶኦም ከለዉ ትሕቲ 18 ዓመት ከለዉ ከም ድጃጅውን ኣብ ትሕቲ ምልካዊ ምሕደራ ከም ዝኣትዉን ከም ዝግረፉን ገይሩ፣ እዚ ጽቡቕ ኢሉ ዶክተር ኣብይ ክኽተሎ እዩ ዘሎ ኣሕዋት። ኩሉ መንእሰይ ሃገሩ ክፈልጥ ኣለዎ፣ ብሄሩ ክፈልጥ ኣለዎ። ስለዚ ዕረፍቲ ክኸውን ከሎ ከምዚ ናይ ክረምቲ ከምዚ እንተገበርና ዝጽላእ ኣይኮነን ኢሉ። እዝን ወዲ ከምዝን ንኤርትራዊ በታቲንዎ ኣሕዋት። እዝን ወዲ ከምዝን እዩ። ኣንዊሐ ኣብ መጨረሽታ ገለ ገለ ኢትዮጵያውያን እንታይ ይብሉ ኣለዉ? ኣብ ገለ ገለ ጽሑፍ ዝንበብ፣ ኤርትራውያን እስኻትኩምሲ እዚ ትገብርዎ ዘለኹም ተቃውሞ ዶ ምዕግርጋር ኮነ ኢልኩም ናይ በዓል ወያኔ ልኡኻት ስለ ዝኾንኩም ኢኹም ከምዚ ትገብሩ ዘለኹም። በዓል በረኸት ስምኦን ዝሃብኹም ፍርፋር፣ እሱ ስለ ዝበላዕኩም ኢኹም ናብዚ ትኸዱ ዘለኹም፣ ከምዚ ትገብሩ ዘለኹም ይብሉና ኣለዉ ኣሕዋት። ኣብዚ ሓደ ነገር ክሕብር ደሊ። ከም መጨረሻ ዘረባይ ከዓ ነዚ ክገብሮ እየ። ንሕና ኤርትራውያን ማንም ልኢኽና ኣይኮናን ከምኡ ንገብር። ማንም። ኤርትራ ነፃነታ ክትረክብ ኣለዋ ስለ ንብል ኢና ከምኡ ንገብር። ኤርትራ ነፃነታ ክትዕቅብ ኣለዋ ሃገር እያ ንብል ኢና ንቃወም። ንሕና ወያነ ኣይልእከና፣ ሓደ ኣይልእከና። ብርግፅ እቲ ንሳቶም ዝለኣኽዎ ዘለዉ ወይ መራሒኦም ዝለኣኽዎ ዘሎ እሱ ከፅንዑ ኣለዎም። ሕገ መንግስቲ ዘይፈቕዶ ገለ ዘይፈቕዶ ይገብር ኣሎ ስርዓቶም። ንሕና ግን ከምኡ ኣይኮናን። ምስ ማንም ንሕና ኣይንቀራረብን ኢና። ንሕና ምስ ኤርትራ ጥራይ ኢና ንቀራረብ። ኤርትራውያን ኢና፣ ደቂ ኤርትራ ኢና፣ ንብረት ኤርትራ ኢና። ኤርትራ ትደልዮ ንደሊ፣ ኤርትራ ትሓልሞ ንሓልም። ኣብ ዘረብኦም እንታይ ኢሎም? ኢሳያስ ጥዑይ ስሎም ኣብዚ ውሽጢ 27 ዓመታት ናይ ወፃኢ ምትእትታው ኣየፍቀደ፣ ንቻይና ኣየእተወ፣ ዓዲ ኣየባላሸወ፣ ካልእ ተተረፈ ንኤርትራ ከምዚ ናይ ወያነ ዝገበርዎ ልዕሊ 70 ቢልዮን ዶላር ተለቂሑ ንኢትዮጵያ ንኤርትራ ዕዳን ዒንዲዳን ኣይገበራን ኢሎም ኢትዮጵያውያን። ስለዚ ኢሳያስ ጥዑይ ይብሉን ኣለዉ። 70 ቢልዮን ይኽፈል እዩ ኣሕዋት። ኢሳያስ ኣብ ኤርትራ ኣብሪስዎ ዘሎ ግን ዘይክፈል እዩ፣ ዘይትካእ እዩ፣ ዘይትካእ እዩ። እዚ ኩሉ 27 ዓመታት ኣብ ፈቐድኡ ዝበኸነ ጉልበት ኤርትራውያን መንእሰያት ኣብ መዓላ እንተዝውዕል ነይሩ 70 ቢልዮን ዘይኮነ 700 ቢልዮን ዋላ 700 ትሪልዮን ምኾነ። ብኸምኡ ምተገመተ። የግዳ ንሕና ህዝቢ ኤርትራ ግን ወርልድ ባንክ ኣይኮነን፣ ኣይፀባፀብን እዩ። ከምዚ ወርልድ ባንክ ዝምዝግብዎ ከምኡ ይኮነን። ኢትዮጵያውያን ኣብ ወርልድ ባንክ ኣብ ገለ ተመዝጊቡ ዕድኦም ስለ ዝፈለጡ እዮም። ንሕና ግን ዓለም ዘይትፈልጦ ዕዳ ኢና ንሕና ዕዳ ተሸኪሙ ዘሎ ኢሳያስ በኣና። ዕዳ ናይ ኢሳያስ ወላ ሓንቲ። ዕዳ ናይ ወያነ 70 ቢልዮን እንድሕር ኣጥፊኦም ኮይኖም ብርግፅ ዋላ ፍርቂ ናቱ 10 ቢልዮን፣ 20 ቢልዮን፣ 30 ቢልዮን ዋላ ንበሎ ለውጢ ርእዮምሉ እዮም ኣብ ኢትዮጵያ። ኣዲስ ኣበባ ተለዊጣ፣ ካልኦት ቦታታት ተለዊጠን፣ መቐለ ተለዊጣ፣ ካልእ ተተረፈ እዚ ገለገለ ክምርቕዎ ዝውዕሉ ዘሎ ኣብ እውን ናይቲ 70 ቢልዮን ኣታዊ ናይ ለቃሕ ተርፊ እዩ። ኣብ ኤርትራ ግን 70 ቢልዮን ጥራይ ኣጥፊኣ ዘይኮነት ወይ ልዕሉ ኣጥፊኣ ዘይኮነት ነታ ዓዱ 70 ቢልዮን ዕዳ ኣኸቲልላ እዩ ሰብኣይ እዚ። ኣዕኒዋ እዩ፣ ኣዕኒዋ እዩ ዝዓዲ እዚኣ። መንእሰያታ ጾሞም እንዳሓደሩ እንዳሰርሑላ፣ መንእሰያታ ብሓንቲ ፀብሒ ማይ ብዝተጀብረቆ ዓደስ እንዳነበሩ ኤርትራ ግን ተዓኑላ። ህዝቢ ኤርትራ ዓለም ንኢትዮጵያ ዘየለቅሓታ ዕዳ እዩ ንሃገሩ ሂቡ ብነፃ፣ ብነፃ። ኢሳያስ ግን ኣይተጠቕመሉን። ኤርትራ ተዓድያ ድያ ኣይተዓድየትን ንዝብል ከዓ ገና ፅባሕ ንሪኦ። ኤርትራ ኢንፋክት ብዕዳ ተጣላቂያ እያ ኣሕዋት። ካብተን ከቢድ ዕዳ ዘለወን ሃገራት ሓንቲ ኤርትራ እያ። ኢሳያስ ግን ሓሳዊ ስለ ዝኾነ ዕድሚኡ ሙሉእ ሓቂ ስለ ዘይዛረብ ዕዳ ኤርትራ ከፍልጥ ኣይደሊ፣ ጉድኣት ኤርትራ ከፍልጥ ኣይደሊ። ነታ ድረግፃን ድርምሳን ዘሎ ሃገር ተመሓይሻ ኢሉ ይዛረብ። ነቶም ኢትዮጵያውያን ብኸምኡ እዩ ዝሕስወሎም። ስራሕ ጠፊእዎ ኣብ ዓዲ ሃሎ ተዓሽጉ እንዳወዓለ ንኤርትራ ዝጠቅም መራሒ እዩ ኢሎም ዝውድስዎ ሰባት ኣለዉ። ስለዚ ንሕና ሃገርና እያ ትልእከልና ደላ። ኢሳያስ ዝገደፎ ዕንወት እዩ ንዓና ዝልእከና ደሎ እምበር ወያነ ይልእከና፣ ዶክተር ኣብይ ኣይልእከና፣ ኣሜሪካ ኣይልእከና። ንሕና ደቂ ኤርትራ ኢና። ትማሊ ማንም ከይለኣኸና ኣብ ጎዳጉድና ተቐቢርና፣ ሎሚ እውን ማንም ከይለኣኸና ዓባይ ለኣኺትና ሃገርና ኮይና ንሃገርና ንለኣኽ ኣለና። እሞ ከም መደምደምታ ኣሕዋት፣ ዳስ ብዙሕ ተዛሪበ፣ I don't know፣ ምናልባት ትፈልጥዎ ነገር እዩ ብዙሕ ግዜ። ምናልባት ዓንተወይ ክጠቕሶ ዝግባኣኒ ዝነበረ፣ ስለምንታይ እዩ ጎተና ኣብዚ ከምዚ ዝነጥፍ? ስለምንታይ እዩ? የሕዋት፣ ኣነ ብውልቀይ እንድሕር ክሪኦ ኮይነ ብዙሕ ግዜ እውን ዝዛረበሉ እዩ፣ ሕጂ እውን ደጊመ ክዛረበሉ እየ። ንዓይ ኣብ ኤርትራ ብዙሕ ግዜ ወለድና ኣዕብዮምና እዮም። ዘይብሎም ከለዉ ጫማ ከይቀየሩ ንዓና ጫማ ገይሮምልና። ፒሮ እንታይ ምዃኑ ከይፈለጡ፣ ጥራዝ እንታይ ምዃኑ ከይፈለጡ ንዓና ጥራዝን ፒሮን ተሸኪሞምልና መፂኦም። ኣምሂሮምና፣ ብብፃሕ ኣብፂሖምና በቲ ዓቕሞም። ክገብርዎ ዝኽእሉ ዓቕሞም ዝለዓለት ገይሮም። እዚ ንኩላህና መንእሰያት ኤርትራውያን ዝምልከት እዩ። ኩላህና ከዓ ኣቦታትና ኣዴታትና ገዲፍና ዓበይቲ ገዲፍና ኢና ወፂና። ሓላፍነት ኣለና ኣሕዋት ምእንቲ ሃገር ክንሰርሕ። ናተይ ከም ሃይለ ክፍላይ እንድሕር ኮይኑ ግን ካብ ናይ ማንም ኤርትራዊ ዝዓዘዘ እዩ ንዓይ ኤርትራ ገይሩለይ ህዝቢ ኤርትራ። ሓደ ሓደ ግዜ ግርመኒ እዩ። ሃይለ ንዓኻ መንግስቲ ኤርትራ እኮ እዩ ዝዕድል ኣብፂሕካ፣ ንዓኻ እንታይ ጎዲእካ ብሉኒ። ኖ ኖ፣ ንዓይ መንግስቲ ኤርትራ ዝገበረለይ የብሉን። ህዝቢ ኤርትራ እዩ ንዓይ ገይሩለይ። ህዝቢ ኤርትራ እዩ ገይሩለይ። እንተተዓንቀፍኩ ዘልዕለኒ ህዝበይ እዩ። ባሎ እንተጋጨወኒ መፂኡ ዘብለኒ ህዝበይ እዩ። ኣብ ክላስ ፀኒሑ ህዝበይ እዩ። እንተተማሃርኩ ከማን ናይ ትምህርቲ ዝኸፍለለይ ከማን እንተ ነጋዳይ እንተ ሰራሕተኛ እንተ ገለ ቀረፅ ናቱ እዩ ንዓይ ኣምሂሩኒ እምበር መንግስቲ ኣይኮነን። መንግስቲ ደኣ ካብ ህዝቢ እዩ ድልምን። ህዝቢ ተዝተዋል ዋላ ሓንቲ ክገብር ኣይክእልን፣ ኣይንቀሳቐስን እዩ። ወይ ደኣ ኩሉ እቲ መንግስቲ ከምዚ ናህና መንግስቲ ስለ ዝመስሎም ምጋገዩ ኮይኖም እምበር መንግስቲ ናቱ ዝኾነ ንግዲ እኮ ክሕዝ እኮ ኣይግብኦን እኮ እዩ። ከምዚ ህግደፍ ዝገብሮ ቀይሕ ባሕሪ ዶ ባዶ ትሽዓተ ዶ ገለመለ ገለመለ ኣይሕዝን እዩ። ከምዚ ናይ ሃገርና ለቃሕ ተሸኪሙ ኣሎ፣ ከምኡ ይኮነን። ፓርቲ ገንዘብ ኣይሕዝን እዩ። መንግስቲ ከዓ እቲ ዝሕዞ ገንዘብ ከዓ ናይ ህዝቢ ገንዘብ እዩ ዝሕዝ። ስለዚ ኣነ ከዓ ኣካል ናይቲ ህዝቢ ኮይነ የብል ኣለኹ። በቲ ዓቕመይ ካብዚ ንላዕሊ ነታ ዓደይ ኣትየ፣ ብፍላይ ነቶም ከማይ ዝመሰሉ ዓይነ ስውራን ወገናት እቲ ኣነ ዝበፃሕክዎ ከብፅሖም ዝኽእለሉ ዓቕሚ እሱ ይከኣልኩን፣ ግን ኣብዚ ኮይነ ኣድማዓ ቃልሲ እውን ይቃለስ ኣለኹ ኢለ ይሓስብ እየ። ግን ነቲ ዓገብ ዓገብ ክብል፣ ነቲ ፅቡቕ ፅቡቕ ክብል ግን እቲ ዘይርኢ ዓይነይ እምበር ዘይርኢ ሕልና ስለ ዘይብለይ ሕልናይ ከም ዓይነይ ከጥፍኦ ኣይደልን እየ ኣሕዋት። ዓይነይ ምጥፍኡ ብጣዕሚ እዩ ዘጉየኒ። ዋላ እኳ ከምዚ ኢልካ ምንባር ተቐቢለ ደስ ኢሉኒ እንተነበርኩሉ፣ ግን ብርሃን እንተዝርኢ ደስ እዩ ዝብለኒ። ስለዚ እሱ እኳ ጠፊኡ እንዳሃለወስ እቲ ብሕልናይ ዝሪኦ ብርሃን ግን ከጥፍኦ ኣይደልን እየ ኣሕዋት። ስለዚ ብከምዚ እየ ዝቃለስ ዘለኹ፣ ብከምዚ እየ ዝቃወሞ ነዚ ስርዓት። ኩላህና ከዓ ኣሕዋት፣ ኩላህና ኤርትራውያን ብፍላይ ነዚታት ክንቃለሰሉ ግባኣና። ኩላህና ኣይነቃሽሽ፣ ኣይነቃልል ኣሕዋት። ሰላማዊ ሰልፊ ክንፅዋዕ ከለና እንድሕር ኣብ ከባቢና ኮይኑ፣ ኣብ ከተማና ኮይኑ፣ ክስቶ እንዲ ፀዊዕዎ፣ ክስቶ እንዲ ፀዊዓቶ፣ ክስቶ እንዲ ከምዚ ገይሩ ኣይንበል። ንሳተፎ። ሓደ ሓውና ሓንቲ ሓፍትና ክትሓፍር ከላ ሕፍረት ኩላህና እዩ። ሓደ ሓውና ሰላማዊ ሰልፊ ፀዊዑ በይኑ እንድሕር ጠልጠል ኢሉ ውዒሉ ሕፍረት ናይ ኩላህና እዩ፣ ጠልጠል ናይ ኩላህና እዩ። ንነብሱ ኢሉ ዝሰርሕ ተቃላሳይ የለን፣ ንሃገር ኢሉ ዝሰርሕ። ስለዚ ኣጆኹም። ብዙሕ ተስፋ ምቁራፅ ይርኢ ኣለኹ፣ ብዙሕ ከዓ ለውጢ ከዓ ይርኢ ኣለኹ ኣሕዋት። እቲ ለውጢ ዝበሃል ዘሎ እንታይ እዩ? መንእሰያትና ሎሚ ቀልብ ኩሎም ናይ ብሓቂ እየ ዝሕጎስ ዘለኹ። ዋላ ኣብዚ ፓልቶክ ክሰምዖም ከለኹ ብዙሓት መንእሰያትና ኣብ ገለ ብፍላይ ገለገሊኦም ዝዛረብዎ ይምስጠካ። ከመይ ኣምላኽ ከም ናይዚኣቶም ሓንጎል ንዓይ ኣይህበንን ትብሎም መንእሰያት ይብሉ ኣለዉ፣ ይፍልፍሉ ኣለዉ፣ ይስምዑ ኣለዉ። ተስፋ ዝህብ እዩ እዚ። ብገለገለ ከዓ ዝመፅ ዘሎ ከዓ ተስፋ ዘቆረፀና ሰባት፣ ዘጃጅወና ሰባት ኣለና። ካብኣቶም ሓደ እውን ኣነ እየ። ኢሳያስ እመኑ ኣይትእመኑ ጥራይ ንሕና ንቃለስ እምበር ወይ ክዝረር እዩ፣ ገሊኡ ክወድቕ እዩ። ህዝቢ ኤርትራ ትም ኢሉ ሻላ ዝብል ህዝቢ ኣይኮነን። ብፀወታ ብዓዱ ብገለ ብርስቱ ዝፃወት ዓዲ እዩ። ወይ ኣብ ገለ ከም ደመ ከልቢ ደሙ ከፍስስዎ እዮም፣ ወይ ከዓ ነዚ ዓዲ ገዲፍዋ ክወፅእ እዩ። ኤርትራ ግን ኣብ ብዝኾነ ይኹን ምክንያት ኣብ ትሕቲ ኢትዮጵያ ኣይትኣቱን እያ። እዚኣ ኣነ ከረጋግፀልኩም እፈቱ። ምክንያቱ ኢሳያስ ዝውልዖ ዘሎ ሓዊ ተመሊሱ ንርእሱ እዩ ክርብፆ፣ ንርእሱ እዩ ክህምኾ ኣሕዋት። እዚኣ እንታይ ይብል ነይሩ ክትብሉ ኢኹም? ኢሳያስ ወይ እቲ ዓዲ ገዲፍዋ ክጠፍእ እዩ፣ ወይ ከዓ እቲ ዓዲ ደመ ከልቢ ኮይኑ ክተርፍ እዩ። እዚ ንክኸውን ግን ኣሕዋት ንሕና ኩላህና ብሓደ ኢድ ክንሰርሕ ክንክእል ኣለና። ብሓደ ኢድ ክንሰርሕ ክንክእል ኣለና። ድፊት መፁ ኣሎ ንኢሳያስ፣ ድፊት መፁ ኣሎ። እትርእይዎ ኣለኹም። እዚ ናይ ኣሜሪካ ለንቀነ ርኢኹም ኣለኹም። ሰለስተ ሴኔተራት ገለ ኣሜሪካ ምስ ኤርትራ ትገብሮ ርክብ ኣብ ምኽባር ሰብኣዊ መሰላት ዝተመስረተ ክኸውን ኣለዎ። ካልኦት እውን ኮኮም፣ በዓል ጀርመን፣ በዓል ገለ ኩሉ ኮኮም ኣለዎ። ኣብ ኢትዮጵያ እውን እዚ ንሪኦ ዘለና ዕብዳን ትብል ኢልካ፣ እዚ ናይ ገለገለ መራሕቲ ንዑ ጥራይ ኣይትረኣዩ። እቲ ኣብ ህዝቢ ኣብ ሜዳ ትርእይዎ ስምዒት ኣይትርኣዩ። ብዙሓት ምሁራት ነዚ ኢሳያስ ዝኣትዎ ዝገብሮ ዘሎ ጣልቃ ምእታው ኣብ ኢትዮጵያ ኣይተቐበልዎን፣ ኣይተቐበልዎን። ዶክተር ኣቢ ከዓ ከም ነፋሒቶ ምስ ዝኸደ ንዑ እዩ ዝመስል። ስለዚ እቲ ፀቕጢ ናይ ኢትዮጵያውያን እንዳለዓለ እንድሕር ከይዱ ንኢሳያስ ኣየዋፅኣንን ኢሉ ክገድፎ እዩ። ኢሳያስ በይኑ ምሳና እዩ ክተርፍ፣ ንሕና ኢና ክንሰሃሎ። ኣብ መጨረሻ በይኑ እዩ ክተርፍ። ነዚ ንክገብር ግን፣ ነዚ ንክኸውን ግን ዕምቆት ኢትዮጵያውያን ንክሰፍሕ ንሕና ኤርትራውያን ልዑል ተራ ክንፃወት ግባኣና። ንሕና ኤርትራውያን ኣብ ኩሉ ኣብ ፌስቡክ ብኣምሓርኛ ክትፅሕፍ ትኽእል፣ ፀሓፍ። ፅቡቕ ብስለት ዘለዎ ፅሑፋት ኣምሓርኛ ክትዛረቡ ትኽእሉ፣ ብኣምሓርኛ ጌርኩም መልእኽቲ ተሓላልፉ። ንኤርትራ ኣዴኹም ወኪልኩም ንኢትዮጵያውያን ትምህርቲ ሃብዎም። ነቶም ኤርትራ፣ ህዝቢ ኤርትራ ብድልየቱ ነፃ ክኸውን ካብ ወሰነ፣ ነዚ እንድሕር ክንቅይሮ ፈቲና ፀገም ክመፃና እዩ ዝብሉ ዘለዉ ከዓ የስ ጎኒ ኩንዎም። ነቶም ኢትዮጵያውያን ሓቅኹም ኢኹም፣ እዚ ትብልዎ ዘለኹም ንቕበሎ ንሰምዖ ኣለና፣ ሓቅኹም ኢኹም፣ ህዝብኹም መዓዱልና ኢልኩም ጎኒ ኩንዎም። ነቲ ግፍዒ ይግፋዕ ኣሎ ህዝቢ ኤርትራ፣ መሰሉ ኣይረኸበን ኢሉ ዝሓዝን እሞ ብኸምኡ ዝዛረብ ዘሎ ንዑ እውን መሰኻኽር ኩንሉ። እወ ሓቅኻትኩም ኢኹም በልዎ ብኣምሓርኛ ጌርኩም። ንህዝቢ ኢትዮጵያ ከዓ ትምህርቲ ኣመሓላልፉ ብሉ። ብተኻእለ መጠን ፀርፊ ዘይኮነ ሓደ ዘይኮነ ትምህርቲ ኣመሓላልፉሉ። ኣብ ባሕሪ፣ ባሕሪ ክትረኽቡ ክትብሉ ካብ ባሕሪ ዝፈስስ ደም ከይተፍስሱ። ንሕና ኤርትራውያን ሰላም ኣብ ዓድና እንተተሓሊልና፣ መሰል እንተ ደኣ ተረጋጊጹልና፣ ንሕና ንቆጻጸሮ መንግስቲ እንድሕር ጨቢጥና፣ ምስ ጎረባብትና ክንህብረና ዝግብኦ ዝምድና ንበይንና ንብላዕ ዝብል ዝምድና ኣይኮነን። ሓቢርና ንዕበ፣ ሓቢርና ንልማዕ፣ ብሰላም ነዚ ዘሎ ሃብትን ጸጋን ንጠቐመሉ ዝብል ፖሊሲ እዩ ዘለና ኣሕዋት። እዚ ፖሊሲ እዚ ካብ ኢሳያስ ንላዕሊ ምሳና እንተሰሪሖምሉ ዝያዳ ክዕወትሉ፣ ክኸስብሉ፣ ክረብሕሉ፣ ክለምዕሉ ከም ዝኽእሉ መሃርዎም። ኢሳያስ መላኺ እዩ። ሎሚ ንዓና ረጊጹ፣ ጽባሕ እውን ንዓቶም ዕድል ምስ ዝረክብ ንዓቶም ከም ዝረግጽ፣ ሸይጣን ኣይትዓድሙ ኣብ ቤትኩም በልዎም። ተግባራት ኢሳያስ እቲ እሱ ቆርበት በጊዕ ተኸዲኑ ዝኸዶም ዘሎ ደይኮነ፣ እቲ ቆርበት ተኽላ ናቱ ኣርእይዎም ንኢትዮጵያውያን። እዚ ኢና ክንገብር ዝግብኣና ኣሕዋት። ኣብ መጨረሻ ግን እቶም ተስፋ ንቆርጽ ኣይንቁረጽ። ኣጆኹም፣ ኤርትራ ወሊዳ እያ። ኤርትራዊ ከዓ ኣይዛረብን እዩ፣ ይፍጽም እምበር። ኣብዚ መጺኡ ከምዚ ክንገብር ኢና እንተዘይበለ ደይግበር ኮይኑ ከይስምዓኩም ክግበር እዩ። ኢሳያስ ወይ እቲ ዓዲ ገዲፍዋ ክጠፍእ እዩ፣ ክወጽእ እዩ፣ ወይ ከዓ ኣብቲ ዓዲ ከዓ ናይ ጋዳፊ ዕድል ከጋጥሞ እዩ። እዚኣ እንታይ ይብል ነይሩ በሉኒ። በሪስና ኢና፣ ኣብሪስና እዩ፣ ኣድኪምና እዩ። ግን ህዝቢ ይጠፍእን እዩ። ህዝቢ ይጠፍእን እዩ። ህዝቢ ክተጃጅዎ ትኽእል ትኸውን። ህዝቢ ክተዕንዎ ትኽእል ትኸውን። ክተጥፍኦ ግን ኣይትኽእልን ኢኻ። ነበር ክትገብሮ ግን ኣይትኽእልን ኢኻ። ከምኡ እንተዝኸውን ህዝቢ ፍልስጤም ምጠፍአ። ምሉእ መዋእል ኣብ ኲናትን ኣብ ገለን ዝነብር ዘሎ ህዝቢ እዩ። ኣይጠፍአን። ህዝቢ ኤርትራ እውን ክጠፍእ ኣይክእልን እዩ። ህዝቢ እዩ። ክጠፍእ ኣይክእልን ጥራይ ዘይኮነ ግን ነቲ ከጥፍኦ ዝሕልን ግን ከጥፍእ እዩ። ሓይሊ ኣሎ። ወዲ ሓደ ለይቲ ክኣኽሎ እዩ ንኢሳያስ። እቲ ኣዲኡ ዝመረቐቶ ሕጹብ መዓንጣ ሓደ ሰብ ከርክበሉ እዩ ንኢሳያስ። ነዚ ሰብ እዚ ሞራል ክረክብ፣ ነዚ ንኢሳያስ ከጥፍእ ዝተወልደ ጀግና ኤርትራዊ ዝበጽሖ ንክበጽሕ ግን ኩላህና ብድሕሪት ኮይንና እምባሕ ንበል ኤርትራውያን። ህዝበይ ንበል፣ ባይቶይ ንበል፣ ካብኡ ኣይንውጻእ። ደርፍና ሓደ ይኹን፣ ዜማና ሓደ ይኹን፣ ኣይፈላለ። ኣሳጉማና ልክዕ ከምዚ ወታደራዊ ኣሳጉማ ጋማን ክበሃል ከሎ ብሓንሳይ ጃሕ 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 ዝብል እቲ ጠረብረብ እንዳለ ኣይኮነ ንኸይድ። ኣራግጻና ብሓንሳእ ንርገጽ ኤርትራውያን፣ ኣደማምጻና ብሓንሳእ ነድምጽ። ዓወትና ከዓ ዘይተርፍ እዩ። Thank you፣ የቐንየለይ። I hope ኣሰልችየኩም ከይከውን። I hope ነዊሕኩም ከም ዘሎ ፈልጥ እየ፣ ግን I think ንዓኹም ኣይኮንኩን ሎም መዓልቲ ሒዘ፣ ኣነ ተሃነይ ኣውፅኤ ውሽጠይ ዝስማዕ ገሊፀ እሞ ምናልባት ስለ ዘንዋሕኩልኩም ኣይትሓዙለይ ክብለኩም ደሊ። Thank you ኣሕዋት፣ የቐንየለይ። ኦኬ፣ ሓይሊ መንእሰይ ወፂኻ ኣቶ ጀሚራ ኣላታ ሕማማታ መሳኸ ወፂኸ። ኦኬ፣ ሕራይ ኣትዩ ኣሎ ሕጂ። መፅየ ሓድነትና መፅየ ዶ? እወ፣ መፂኻ ኣለኻ። ኣያ ተኽሉ መሓሪ፣ ሓንሳብ ንሓይሊ መንእሰይ ዕድል ሃቦሞ ድሓረይ። ታንክ ዩ ክቡር ሓውና ሃይለ ክፍላይ ጎተና። ኣነ እኳ ሎማዓንቲ ንጎብለል እየ ክነቕፎ። ኣትሊስት ሲ ሃይለ ክፍላይ ጎተና ኒክኔም ሳጓ ኣለና ኖ ኣብ ቃልሲ። ዋላ እቲ ሰውራታትና ሲ ሳጓታት እናሃበ እዩ ዝኸይድ ነይሩ። ኣብዚኣ እያ ከዓ ንዓይ ክስታይ ገይራት ንጎተና ሓወይ ኣብ መጀመርታ ናይ ምልላይና ናይ ብሓቂ ከምኡ እዩ። እቲ ብሳጓታት ኣብ ቃልሲ ብንፅህና ንቃለስ ስለ ዘለና ሓደ ሓደ ግዜ ክስታይ ኮይኑ እቲ መንፈስ ናይ ቃልሲ ኣብ ሕቶን መልስን ቅድሚ ምእታውና ክቡር ሓውና ሃይለ ክፍላይ ጎተና፣ ጎተና፣ ብፃይ ጎተና ክንብለካ፣ እዚ እዩ ሳጓኻ ኣብ ቃልሲ። ብፃይ ጎተና ኣብታ ናይ ዕድሜኻ ከም ሳጓ መፀውዒትካ ኣብ ብራኬት ገይሮም ከእትዋ ነይሮም። ጎብለል ደሓር ክነቕፎ እየ። እንታይ ክንገብር ኢና? እንታይ ነይራ መልእኽቲ እቲ ኩሉ ክትቦ ዝፀናሕካ ብሩህ እዩ ነይሩ። ተወሳኺ ክረኽበሉ ከም ገዛ መጠን መብርሂ ክርከቦ ኣብቲ ጉዳይ ናይ ሰላም ዝኸይድ ዘሎ ንዕኡ ብኸመይ ከም ንርድኦ ከም ህዝቢ መጠን፣ እዚ ህዝቢ እዚ ከም ሃገር ብውክልና ዘይከደሉ ዘሎ ሃገር ከም ምዃኑ ባይቶ የብሉን። ነዚ ሰላም እዚ ብፍላይ ከም ህዝቢ ኤርትራ ኣብ ዘተ ናይዚ ጉዳይ ሰላም ንክኣቱ ዝተዋሃበ ባይታ እውን የለን። ሓደ ቅርንጫፋት ንኣሽቱ ናይ ደቂ ዝኸውን ናይ ቲቪ ኤሬ መልእኽቲ ኣሎ። ካብኡ ሓሊፉ ግን ህዝቢ ኤርትራ ኣብዚ ዝኸይድ ዘሎ ናይ ሰላም ዘተ ዝኾነ ዓይነት ሰሚናራት የለን፣ ዘተ የለን። ዝተኸፈተ ዝኾነ ዓይነት ውክልና ናይ ባይቶ ሃገር ዘይብሉ እውን ስለ ዝኾነ ኣብዚኣ ቁሩብ ከተብርሆ ንኩሉ ህዝቢ ኤርትራ፣ ስለምንታይ እዩ እቲ ባይቶ ብህፁፅ ተፀዊዑ ደስኪሉ ዝፀንሐ ባይቶ ነዚ ጉዳይ ናይ ሰላም ንክዝቲ ዋላ እቲ ተሪፉ ዘሎ እንተዘይኮነ ከዓ ኣትሊስት ናብ ሙሉእ ሃገርን ናብ ሙሉእ ዲያስፖራ ዘሎ ህዝብን ናይ ዘተ መኣዲ ዘይተኸፈተ፣ ነቲ ናይ ሰላም ምስ ኢትዮጵያ ዝኸይድ ዘሎ ኣትሊስት ህዝቢ ናቱ ርእይቶን ኢንፑትን ከቐምጥ። ኣብዚኣ ጎተና ሓወይ ስለምንታይ ከምኡ ዝብል ዘለኹ፣ ኣብቲ ዝኸይድ ዘሎ ሸርሒ ናይ ሰላም ክትገልፆ ዝወዓልካ እውን ተሳትፎ ናይ ህዝቢ ክሳብ ማዕረ ክንደይ ነይሩ ሕጋውነት ናቱ ዝዓቀነ ካብ ዝብል ሕቶ እየ። ተረዲእካ እንተኾንካ፣ በዚ ገዛ በቲ ሕቶ እያ ዝያዳ መብርሂ እውን ስለ ዘድልያ ምስቲ ኣቐድም ኣቢሉ ፅሑፍ ናይ ኣቦና ብርሃነ ብርሄ፣ ኣይ ቲንክ ከይጋገ ከማ፣ እቲ ህፁፅ ፃውዒት ደስ ዝነበረ ባይቶ ክንፅዋዕ ኣለና ዝብል ስነ ሞጎት ኣቕሪቡ ነይሩ ኣብቲ ናቱ ፅሑፋት። እሞ ከመይ ትሪኦ እዚ ህዝቢ ኣብቲ ዘተ ናቱ ተሳታፍነት ብውክልንኡ ድዩ ወይ ከዓ ብናፃ ዝኾነ ዘተታት ጌርካ፣ እዚ ስለምንታይ እዩ ክግበር ዘይተደለየ? ስለምንታይ እዩ ከ ህዝቢ ኣብዚ ናቱ ተሳታፍነት ኣብዚ ናይ ዘተ ክስታይ ከርኢ እውን ዘይበቕዐ? እንድሕር ተረዲእካኒ ክቡር ሓውና፣ ናይ ሎሚ ጋሻና ሃይለ ጎተና ሓውና፣ ንዓኻ ማይ። ኦኬ፣ ሕራይ፣ ሕራይ፣ ተረዲኤካ ኣለኹ መስለኒ። ስለምንታይ እዩ ህዝቢ ኤርትራ ሲ በቲ ዝውክሎ ተኣሽሙ ቢሉስ ክውከል፣ ንኣብነት ባይቶ ወይ ካልኦት ካልኦት፣ ኮታ ነቲ እዚ ውሳኔ እዚስ ሃገራዊ ጉዳይ ስለ ዝኾነ ሲ ስለምንታይ እዩ ህዝቢ ከም ዘይሳተፎ ዝግበር ዘሎ? ስለምንታይ ሓደ ሰብ ወይ ገለ እሱ ዝመደቦም ሰባት ጥራይ ኣብዚ ጉዳይ ክንቀሳቐሱ ዝግበር ዘሎ? እዚ ከቢድ ጉዳይ እዩ፣ ሃገራዊ ጉዳይ እዩ ዝብል ይመስለኒ፣ እንተዘይተጋግየ። ኣሕዋት፣ ምናልባት ንሕና ኢና ተዳህሊልና እምበር እሱ ብመደብ እዩ ዝሰርሓሉ ነይሩ ኣሕዋት። እዚ ብዝተፈላለዩ ሰባት ተገሊጹ እዩ። ዋላ በያና መስፍን ሓጎስ እውን ተገሊጹ እዩ። ብካልእ ወገን እውን በያና ዓብደላ ኣደም እውን ተገሊጹ እዩ። ክቡር ጋሻና፣ ንሕና ማለት ከም ህዝቢ ኤርትራ ማለት ድዩ? ከም ህዝቢ ኤርትራ መላእ ሃገር፣ እወ፣ እወ። ከም ሃገር፣ እወ። ከም ሃገር ዋላ ከም ደሓን እንዳጠቐስክዎ ክኸይድ እየ። ንሕና ዝተዳህሊልና ኢና ማለት ሲ ጀስት ኩሉ ግዜ መንግስታት እንተ ደኣ ነፃ ገዲፍካዮም፣ ነፃ እንድሕር ገዲፍካዮም መንግስቲ ኩሉ ግዜ ጨቋኒ እዩ ኣሕዋት። ዝኾነ ይኹን መንግስቲ ጀስት ክዕብልል እዩ ዝደሊ፣ ላዕሊ ኮይኑ ከፈራርሕ እዩ ዝደሊ። ዝኾነ መንግስቲ ናብ ህዝቢ ከም ዝኣቱ ዝገብሮ እኮ ናይ ህዝቢ ቁፅፅር ምስ ዝህልዎ እዩ። ስለዚ ኣብዚ ጉዳይ እዚ ንሕና ኣብቲ መጀመርታ ዓንተወይ እውን ገልፆ ነይረ፣ እቲ ካሪዝማ ናቱ እቲ ገለ ናቱ ጨርሽካ ጨርሽካ ዋላ ዘይግብኦ ነገር ሲ ናብኡ ንክንገድፎ ኣገዲድና እዩ፣ ኣብ ስምዒት ኣእቲና እዩ። እቲ ምድህላል እዚ እዩ። እሱ ግን ኣይተዳህለለን። ንሕና ኢና ብናቱ ካሪዝማ ተዳህሊልና እምበር እሱ ብናህና ካሪዝማ ኣይተዳህለለን። ንሕና እኮ ካሪዝማ ነይርና እኮ እዩ። ክንድኡ ምእማንና ንዑ እኮ ጥዑይ ሰብ ነይሩ ተዝኸውን እኮ ከፍቅረና ገለ እዚ ህዝቢ እዚ ከምዚ ዝረክብ ዝመስል ህዝብስ ኣይረክብን እየ። ስለዚ ኢሉስ ብስምዒት ከፍቅረና እኮ እዩ ዝግብኦ ነይሩ ኣብቲ ናህና ስምዒት ክኣቱ። ግን እሱ ይኮነን ናቱ፣ ምክንያቱ መደብ ነይርዎ። እዚ ሕጂ ካብቲ ተራ ናይ ውልቀ ሰብ ካባይ ጀሚርኩም ክሳዕቲ ዝለዓለ ኣብ ሚኒስተር ዘሎ ኣብ ገለ ዘሎ ክበፅሕ እዩ። እዚ እንዳረኣናዮ ኣሕዋት ብዙሕ ነገር እዩ እኮ ዝኸይድ ነይሩ። ንኣብነት ኣብ 90፣ ኣብቲ ናይ 91 ቢተወደድ ክኣስሮ ከሎ ንሕና ብዙሓት ማእሰርቲ ጌርና ኢና ንገልፆ። ግን ማእሰርቲ ይኮነን፣ ማእሰርቲ እሱ ተኣሲሩ ስለ ዘሎ ጥራይ እዩ። ቢተወደድ ስለ ዝተኣስረ ጥራይ እዩ። ኣብቲ ሕጋዊ ኣሰራርሓ ግን ንኸይድ። ቢተወደድ በዓል ስልጣን እዩ ነይሩ። ሕጋዊ ሕቶ ከዓ ኣቕሪቡ። ኣብ ትሕቲ ስልጣኑ ኮይኑ እዩ ነቲ ሕጋዊ ሕቶ ኣቕሪቡ። ብግቡእ ናይ ባይቶን ብገለን ተዘትዩሉ ከዓ እዩ ብድምፂ ተዓብሊሉ ቢተወደድ ክሰዓር ድሕሪ ሕጂ እስኻ እዝን እዝን ክትብል መሰል የብልካን ክበሃል ዝግብኦ። ኢሳያስ ንባይቶ ይሓበረ ንገለ ዋላ ነቶም መሳርሕቱ ይሓበረ ኣምፃ ኣቢሉ የእትይዎም ቤት ማእሰርቲ። እዚኣ ሕጂ ከም ውልቀ ሰብ ጥራይ ኣይኮናን ክንሪኦ ዘለና፣ ካብ ስልጣኑ እዩ ልጊስዎ። ብዙሕ ግዜ ኤርትራውያን እንታይ ኢና ንመስለና? ዕልዋ መንግስቲ ካብ ታሕቲ ንላዕሊ መፂኦም ክዓልዉ ንፕሬዚደንት ክዓልዉ ከለዉ ጥራይ ዝመስለና። ንዑ ኢና ከም ኖርማል ከም ንቡር ንፈልጦ ብዓለም። ግን ዕልዋ ዕልዋ እዩ። ነቲ ዘሎ ኣሰራርሓ ኣፍሪስካ ሓይልን ጎነፅን እንድሕር ተጠቒምካ ካብ ላዕሊ ይምፃእ ካብ ታሕቲ ዕልዋ እዩ። እምበኣር ዕልዋ ኣብ መንግስቲ ኤርትራ መዓስ ተጀሚሩ እንተ ደኣ ኢልና ኣብ 91 እዩ ተጀሚሩ። መንግስቲ ዘይፈልጦ ዘይተዘርበሉ ጉዳያት ምስ በዓል መለስ እንዳተዛረበ ካብኣቶም ገለ ዝምልከቶም ከዓ ክዛረብዎ እንተደለዩ እንዳዓፈነ እንዳእተወ እንዳኣሰረ ሕጂ ንመንግስቲ ባዕልኻ ትዓሉ ኣለኻ። ዕልዋ መንግስቲ ኢሳያስ እዩ ስጋዕ ሕጂ ዝገብር ዘሎ ኣብ ኤርትራ። ኣብ ልዕሊ ኢሳያስ ዝተፈፀመ ዕልዋ ስጋዕ ሕጂ የለን። ኢሳያስ ግን ነታ መንግስቱ ዕልዋ ፈፂሙላ። እዞም ኩሎም ዝድስኩሉ ሚኒስተራት እዞም ግን በሰራርሓ እኮ ብሕጋዊ ዓይኒ ተሪእና እኮ መሰል የብሉን እኮ ኢሳያስ ከደስክል። ክእሰሩ እኮ ግብኦም እዩ። እንድሕር ደኣ ንሃገር ዝጎድእ ገይሮም ኮይኖም ኣብ ትሕቲ ሽሙ ብኩሎ ኣኼባታት ተራእዩ ኣብ ቤት ፍርዲ ቀሪቦም ገለ ቀሪቦም ክቕፅዑ ኣለዎም፣ ድሕሪ ክእሰሩ ኣለዎም። እሱ ግን ካብ ስራሕ ከይትመፅእ ብሎም ኣብ ገዛ ከለዉ ከዓ ደሞዝ ዝኸፍሎም። ነቲ መንግስቲ ይሃስዮ ኣሎ፣ ይዓልዎ ኣሎ። ዝሰርሑ ሰባት እዩ፣ ዝዛረቡ ሰባት ዘጥፍእሉ ዘሎ፣ ዘጥፍእ ዘሎ እኮ ይዓልዎ ፀኒሑ። ኣብ መጨረሽታ ናይ 2001 እቲ ብዓብዩ ዝገበሮ ገለ ካብ ኣብ ባይቶ ኣባላት እኮ እዩ ኣሲሩ ዘሎ ኣሕዋት። ኣባላት ባይቶ እኮ ይትኣስርን ኢኻ ትሚልካ። ኣባል ባይቶ በቲንካዮ ማለት እኮ ባይቶ ፀኒሑ። እዚ ስርዓት ንምንታይ እዩ ከምዚ ዓይነት ዕልዋ መንግስቲ ክፍፅም ፀኒሑ? ክሳብ ሕጂ ተደናጊ ስልጣኑ ከስፍሕ፣ ስልጣኑ ክጭብጥ፣ ኣብ ስልጣን ብዙሕ ግዜ ክነብር፣ ስልጣን ስሱዕ ስለ ዝኾነ ድወዳደሮ ኖ፣ ከምኡ ጥራይ ኣይኮነን። እሱ ክህሉ ክእል እንድዩ። እቲ ዝዓበየ ግን እሕሕ ዝብል ኤርትራዊ ብሃገሩን ብህዝቡን ዝሕለቕ ኤርትራዊ ከጥፍእ ስለ ዝደለየ እዩ መንግስታት ክዓሉ ፀኒሑ ኢሳያስ። ስለዚ ኣብ መጨረሽታ ኣብዚ ሰዓት እዚ ዋላ ባይቶ ተዝፅውዕ ከማን ከምቲ ኣቦና ብርሃነ ኣብርሀ ዝበሎ ባይቶ ተዝፅውዕ ከማን እንታይ ዓይነት ባይቶ እዩ ክመፅእ? ክንደይ እዮም ክህልዉ ኣብቲ ቦታ? ኣብ 94 ዝተሰየመ ባይቶ እዩ ኣሕዋት። ኣብ 94 ንናይ 3 ዓመት ዕድመ ጥራይ ተባሂሉ ዝተሰየመ እዩ። 24 ዓመታት ኮይኑ ኣሎ። ኣብዚ 24 ዓመታት ክንደይ ካብኣቶም ብህይወት ዝነበሩ ሎም ሓሊፎም ኣለዉ? ክንደይ ካብኣቶም ስለ ዘይጠዓሞም ዓዲ ገዲፎም ተሰዲዶም ኣለዉ? ክንደይ ካብኣቶም ተኣሽሙ ስለ ዝኾኑ ተኣሲሮም ኣለዉ፣ ስለ ዝመለሱ፣ ስለ ዝተዛረቡ። ስለዚ ኣብ ኤርትራ መንግስቲ የለን፣ ቅርፂ ዘለዎ መንግስቲ የለን። እዚ ክኸውን ዝገበሮ ከዓ ኮነ ኢሉ ብኣፍልጦ እዩ። ብሕርቃን፣ ብስልጣን ብገለ ኣይኮነን። ኢሳያስ መላኺ ኣይኮነን። መላኺ ዝበሃሉ ሃገሮም እንዳልምዑ ነታ ስልጣኖም ነታ ቤተ መንግስቲ ጥራይ ሰብ ከይቀርባ ዝከታተሉ እዮም። ኢሳያስ ግን ኣብ ዓራትካ ደቂስካ ከለኻ ምናልባት ድሕሪ ሰለስተ መዓልቲ ድሕሪ ኣርባዕተ መዓልቲ እዚ ሰብ እዚ እንድሕር ደኣ ስራሕ ወፊሩ ኣትዩ እንድሕር ተማሂሩ እንድሕር ባኒ ረኺቡ ፅቡቕ ገይሩ በሊዑ ድሕሪኡ ናባይ መፂኡ ክፍንቅለኒ እሞ ስጋዕ ቤተ መንግስተይ ዝመፅእ ክፅበ የብለይን። ካብ ስልጣኑ ካብ ዓራቱ ከሎ ገፊፍኩም ሳዋ እትውዎ ኣጃጅውዎ። ከምዚ እዩ ዝብል ኢሳያስ። እዚ ምልኪ ኣይኮነን ኣሕዋት፣ እዚ ምልኪ ኣይኮነን። እዚ ምብራስ ሃገር ምፅናት ሃገር እዩ። ሃገር ስለምንታይ ተፅንት ተብርስ? እንታይ ዕላማ ስለ ዘለካ እዩ? መራሒ ዶ ህዝቡ የጥፍእ እዩ? መራሒ ዶ ህዝቡ የፅንት እዩ? ግደፍዎ እሞ እቲ መራሒ ናይ ጀርመን እቲ ሂትለር ዝበሃል ቀንዲ ኣምባገነን ንክብሪ ዘርኢ ኣርያን እዩ ንካልኦት ህዝብታት ዘጥፍእ ነይሩ። ብውሕዱ ነቲ ህዝቡ የኽብር ነይሩ ንጀርመናዊ። ኢሳያስ ኣብ ስልጣኑ ምስ መፅኻ ኣይኮነን ዝሕዘካ። ካብ መጀመርታ ጀሚሩ ነቲ ጫካ ከተማ ድብሎ ነቲ ከተማ ጫካ ዝብሎ ሰብ እኮ እዩ። ኣስመራ መሕብኢ መንእሰያት ጫካ ኮይና ኣላ ዝብል ሰብ እኮ እዩ። መንእሰያት እንድሕር ኣብ በረኻ ከይዶም ኣብቲ መሮር እንድሕር ምስ ኣህባይ ምስ ወኻሩ እንድሕር ሓዲሮም ግን ከተማ ከም ዝሓድሩ ዝኣምን ሰብ እዩ። ንህዝቢ ኣስመራ ዓቕሚ እንድሕር ደይብልኩም ኣብ ኣስመራ ክትነብሩ ወፂኹም ኪዱ ዓድኹም ዝብል እዩ። ኣስመራ በረውረው ከብል ዝደሊ ሰብ እዩ። ንህላወ ኤርትራ ቅድሚ ንኤርትራ ምቕታሉ ንኤርትራ ንኣስመራ ክቐትል ዝምነ ሰብ እዩ። ንማዕርፎ ነፈርቲ ካብ ኣስመራ ኣውፂኡ ንባፅዕ ክወስዶ ገያሾ ካብ ባፅዕ ነስመራ ክኣትዉ ዘይገበሮ ፈተነ እኮ ኣይነበረን፣ ኣይተዓወተን እምበር። ኣብ ኣስመራ ሓደሽቲ ህንፃታት ገዛውቲ ገለ ከይስራሕ ከይዓቢ ዝገብሮ ዘሎ እኮ ንምንታይ ድዩ? ዕቤት ኣስመራ ከይረጋገፅ እኮ እዩ። እዛ ዓዲ እዚኣ ርእሳ ትኽእል እያ ተዓቢ እያ ከይበሃል እኮ እዩ። ነዚ ኩሉ ነጋዳይ ካብዚ ዘልግሶ ዘሎ ከመይ እንድሕር ኢልና እንታይ ድዩ ፍሉጥ እኮ እዩ። እዛ ዓዲ እዚኣ ርእሳ ከይትኽእል። ሕጂ ናይ ኢሳያስ ባይቶ ምፍራስ ገለ ምፍራስ ገለ ምፍራስ ንበይኑ ክኸይድ ንበይኑ ክሰርሕ ንበይኑ ክዛረብ ዝምጉቶ ዘይብሉ ዝረትዖ ዘይብሉ ያዕ ዝብሎ እንተኾነ ከዓ ብበትሪ ጌርካ ዝኹያዕ ሰብ ከምኡ ዓይነት ሓይሊ እዩ ከደልድል ዝደሊ። ርግፅ ከዓ ኣብ ከምኡ ዓይነት እዋን በፂሐ ኢሉ ስለ ዝኣመነ ከዓ ብ93 እኮ ተዛሪቡልና እዩ። መን ይፈልጥ ኢሉ በዓል ኢትዮጵያ ከይዱ ድሕሪ ገለ ግዜ ብኮንፌደሬሽን ወይ ብፌደሬሽን ንተኣሳሰር ንኸውን ኢሉ። ኣብ ኤርትራ ሽዑ ሰብኡት ነርና፣ ኣትሊስት ካብዚ ሕጂ ዘለዎ ዝሓሽና ነርና። ምፅእ ምስ በለ እንታይ ደኣ ኢኻ ትበል ካብ ኣዲስ ኣበባ ከምዚ ብቀዳማይ ናይ ሶማልያ መራሒ ዝገበርዎ ነው እንታይ ደኣ እዩ ዝዛረብ ነይሩ ዝበልዎ እንታይ ደኣ ኢኻ ትብል ነርካ ኣብቲ ኣዲስ ኣበባ ብቀዳማይ ናይ ምንታይ እንታይ እዛ ሃገር ነፃነታ ገና ከየስተማቐረስ ብፌደሬሽን ኮንፌደሬሽን ኖ ኖ ደይ ትብልና ከምኡ እዩ ደዐሽዎም ኢልና ኢና ንዓቶም ነቲ ስምዒቶም ክነህድእ ኢልና ኢና እምበር ከምኡ ዝኸውን ኣይኮነን ኢሉ ቅይር ኣቢልዋ። ነታ ሽዓ ምሉቕ ዝበለቶ ዘረባስ ኣዕርይ ኣቢልዋ። ንሕና ከዓ ያ ሓቁ እዩ እኮ እዚ ሽጣራ እኮ እዩ እዚ ኣዝማሪኖ እኮ እዩ ከመይ ገይሩ ተፃዊቱ ኣሎ። ምክንያቱ ኣብ ካሪዝማ ኢና ነርና ኣሕዋት። እቲ ካሪዝማቲክ ሊደር ምዃኑ ንዓና ኣስኪርና ነይሩ። ዋ ስለምንታይ ዳይ ከምዚ ዝብል ኢልና ኣይተቋፃፀርናዮን ግን ሓቲትናዮ ግን ተጠራጢርና ከይንሓድር። ሎሚ ግን ከምኡ ገይሩ ዝሓቶ የለን። ዳሕዲሕዎ ኸዓ ኣነ ምስ ሞትኩ ሲ ገዲፈላ ኣለኹ እዛ ሃገር እስኻ ኣለኻ ኢሉ። ሕጂ እንታይ ስለ ዝገበረ ከምኡ ዝገብር ዘሎ? ባይቶ ስለ ዘጥፍአ፣ ወከልቲ ህዝቢ ስለ ዘጥፍአ፣ ተጣበቕቲ ሰብኣውያን መሰላት ስለ ዘጥፍአ፣ ጋዜጠኛታት ስለ ዘጥፍአ፣ ምሁራት ስለ ዘጥፍአ፣ ኣብቲ ዓዲ እሕ ክብል ዝኽእል የለን ስለ ዝበለ እዩ። ከምቲ እሱ ኩሉ ግዜ ክሰክር ከሎ ዝብሎ ደው ኢሉ ዝሸይን ሰብኣይ ስለ ዘጥፍአ እዩ ከምኡ ዝብል ዘሎ። ስለዚ ያ መንግስቲ ገምጢሉ ብኢደ ዋኒኑ ናይ በጋሚንዶ ኣመራርሓ ይመርሕ ስለ ዘሎ ዳሴት ህዝባዊ ውክልና ክገብር ገለ ኣይንፅበየን ኢና። ንዕኡ ከዓ ኢና ንሕና ህዝባዊ ውክልና ባዕልና ነምፃዮ። ንሕና እውን እንተተኣኪብና፣ ንሕና እውን እንተተጠርኒፍና ንዓና ዝመርሕ ሽማግለ እንተ ደኣ ኢልና ብጣዕሚ ንኢሳያስ ዋላ ሓንቲ ዋጋ ዘይብሉ ክነትርፎ ኢና። ዳሴት ሓደ ሓደ ግዜ እኮ ሕቶ እቲ ንሕና ንሓቶ እኮ ሕቶ ኮይኑ ንዓይ ይመፃኒ ኣሕዋት። ምናልባት ለንቀን ሕጂ እንታይ ኢና ንብል ዘለና? ኢሳያስ ምስ ኢትዮጵያ ዝገብሮ ዘሎ ስምምዕ ኣይውክለና እዩ፣ ንዓና ዝውክል ኣይኮነን ንብል ኣለና። እዚ ፅቡቅ ቋንቋ እዩ። የስ፣ ኣይውክለናን እዩ። ግን ከምኡ ክንብል እንድሕር ክኢልና ካልእ ግን ክንገብሮ ዘለና ነገር ኣይገበርናን። ዝውክሉና ከዓ ኮፍ ነብል ኣሕዋት። ስለዚ ባይቶ ባዕልና ንስራሕ፣ ግዜያዊ ባይቶ። ምናልባት ኣብ ውሽጢ ዓዲ ከየከድካ ባይቶ ይምስረት እዩ እሱ። የስ፣ ግን ነዚ ኣዝዩ ኣተሓታቲ ዝኾነ እዋን፣ ህፁፅ እዋን፣ ነዚ ኣብ ሓደጋ ዘእትወና ዘሎ እዋን ክምልስ ዝኽእል ኣቃውማ ግን ክንክተን ክንሕዝን ኣለና። ካብ ኩሉ ብሄራት፣ ካብ ኩሉ ኣውራጃታት፣ እሞ ከዓ ትቢልካ ዓርከይ ዓርክኻ፣ ሰበይ ሰብካ፣ ዘመደይ ዘመድካ ዘይኮነ፣ ብብቕዓት ነዛ ሃገር እዚኣ ካብዚ ዘላቶ ወጥሪ ኣውፂኡ ኣብ ናይ ፅቡቕ ጎደና ከም ትኸይድ ክገብራ ዝኽእል ምሁር፣ ፈላጥ፣ ሽማግለ፣ ዓበይቲ ዓዲ ገለ ኢልና ክነውፅእ ኣለና። እዚኦም እዮም ወከልትና ኢልና ከዓ ንዓለም ክነላሊ ኣለና። ብዛዕባ ኤርትራ ዝምልከት ስጋዕ ሓደ ሕጋዊ መንግስቲ ንተክል እዚኦም ናህና ተጣበቕቲ እዮም፣ ናይ ኤርትራ ተጣበቕቲ እዮም ኢልና ኮፍ ክነብል ኣለና። ስለዚ ወካሊና ከም ዘይኮነ ምንጋርና ንኢሳያስ ፅቡቅ እዩ። ወከልትና ከዓ ክነምፅእ ኣለና። ካብ ኢሳያስ ግን ባይቶ ይንፀበ፣ ውክልና ህዝቢ ኣይንፀበ። ከም ህዝቢ ዘይፈለጠና ህዝቢ እኮ ይኮና ንዑ ንሕና። ንሕና እኮ ንዑ ህዝቢ ይኮና። ባሕሪ ከድና እንተሞትና ኣይንዝከር። ኣብ ዓዲ እንተተኣሰርና ፍትሒ ተባሂሉ ኣይእወጀልና። ዋላ ደቀነ ምሽ ሰሚዕኩሞ? ገለገለ ሰባት ኣለዉ ጣውላ ኮይኖም ከምዚ ንበዓል ሕጂ ኣነ ዝዛረቦ ዘለኹ ድሕሪ ኮምፒውተር ኮይነ ንበዓልና እዩ፣ ንዓና እዩ ክትንክፍ ደልዩ። ነዞም ኣብ ፌስቡክ፣ ኣብ ፓልቶክ፣ ኣብ ገለ ንዛረብ ብድሕሪ ጣውላ ኮይኖም፣ ብድሕሪ ኮምፒውተር ኮይኖም ከምዚ ኢሎም ዝዛረቡ ኣለዉ። ሰላም ክኸውን ኣለዎ፣ መንእሰይ ከምዚ ክኸውን ኣለዎ ገለ። እዚ ግን ንሕና 48 ሰዓታት ክንሰርሕ ኣለና። ዳሲት ሕጂ እውን ባርያ ኢኻ። ንስኻ ብጀካ ስራሕ ክትሰርሕ ጉልበትካ ክትውፍእ ተደይ ኮይኑ ሓሳብካ ክትህብ ኣይትኽእልን ኢኻ፣ መሰል የብልካን እዩ ዝብለና ነይሩ። ዳሲት እዚ እቲ ሽዑ ዝምልሶ ዝነበረ። ብጣውላ ኮንካ ምዝራብ፣ ብገለ ኮንካ ተደሊኻ ስራሕ 48 ሰዓት ተገዛእ፣ ተዘይኮይኑ ግን ምዝራብ ንዓኻ ዝምልከት ኣይኮነን። ክቕፅል እዩ ዘሎ እዩ ዝብለና ነይሩ። ብርግፅ ከዓ ከምኡ ቅፅል ኣሎ። ሕጂ እውን ዓበይቲ ቦታት እዩ ኣብ ፈቐድኡ ጋማን ከብሎም ዝውዕል ዘሎ፣ ብረት ከሸክሞም ዝውዕል ዘሎ። ሕጂ እኳ ደኣ ኣግዲድዎ ኣሎ። ስለዚ ንሕና ወካሊ ህዝቢ ገለገለ ኣይንፀበ ካብ ኢሳያስ። ኢሳያስ መላኺ ኣይኮነን፣ ክርስተና እዩ ተዓጢቑ ዘሎ፣ ንምብራስና እውን ይሰርሓሉ ኣሎ ብምሉእ። ንሕና ከዓ ኣይንበርስን ኢና ኢልና ካብ ሓደ ሚልዮናት ንበዝሕ ኣብ ትሕቴና ክነእትወካ ኢና ኢልና ነእትዎ ኣብ ትሕቴና። እዚኣ እያ ነቲ ዝጠልቦ። Thank you። የቐንየለይ። ታንክ ዩ ክቡር ጋሻና ሃይለ ክፍላይ፣ ሓውና ጎተና፣ ጎተና ሳጓና። ሓድነትና ኣለኹ ዶ? ሓድነትና ጋሻና ተዘይተጋገ ን2 ሰዓትን ፈረቓን ዝኸውን መደረ ሂቡ፣ ቁሩብ ማይ ክሰቲ፣ ቁሩብ ክዓርፍ፣ ሪሄርስ ገይሩ እውን እቲ ናይ ገዛ ሕቶ ወዲእና ኢና። ግን ተሳተፍቲ ሕቶታት ክንቅበል ቅድሚ ካብ ተሳተፍቲ ሕቶታት ምቕራብና፣ ፍቓደኛ እንተኾይኑ ጋሻና እውን ሓንሳእ ገለ ናይ 5 7 ደቂቕ ዕረፍቲ ክንህቦ እሞ 2 ሰዓትን ፈረቓን ነዊሕ እዩ ሓደ ሰብ። እንድሕር ቀፂልካ ከዓ ካልእ ግዜ ዋላ 5 ደቂቕ ሪጋ ሒዙ ዝዛረብ መዓልቲ ኣብቲ 4 ሰዓት ተዛሪበ ኢለ ከይኸይድ። እወ፣ እንታይ ቀሪብካ? እታ ናይ የማነ ባርያ ዘመን ተቐይርካኒ፣ ኣይመርፅ ኣይምረፅ ስደተኛ ኮይነ ትብል። ንዓኻ ነስምዓ እሞኒ ማይስት ክቡር ጋሻና። ታንክ ዩ ሓድነትና። ኦኬ፣ ታንክ ዩ። ሕጂ እውን እቲ መድረኽ ንስደተኛታት እቶም ክመርፁን ክምረፁን ዘይተፈቐዶም ደቂ ሃገር ኤርትራውያን ስደተኛታት እቲ መድረኽ ናይ ሕቶን መልስን ክንቅፅል ኢና። ስማዕ እንድሕር ኣለኹ እታ መልእኽቲ ናይ የማነ ባርያ ሕጂ እውን ኣብ ቦታኣ እያ። ምስታ ጋሻና ክህባ ዝወዓል መስርሕ ሰላም ወይ ዘተ ኣብ መንጎ ኢትዮጵያን ኤርትራን ጉድኣታቱን ረብሓታቱን ብዝያዳ እቲ ዝዓበየ ጉድኣት ህዝቢ ኤርትራ ክመርፅ ክምረፅ ሓሳብ ክህብ መሰል ዘይምህላው። እዛ ናይ ክቡር ኣቦና ፊሎዞፊ ወይ ፊላስፋ የማነ ኣብ ቦታ ናይታ ሎም መዓልቲ ዝነበረት ኣርእስቲ ስለ ዝኾነት እየ ንሓፍትና፣ ክብርቲ ሓፍትና ሓድነትና ሓቲተ። I hope ጋሻና እውን ነዚኣ ደርፊ ምስቲ ናትካ ኣርእስቲ ጌርካ ክትወስዳ ተስፋ ገብር። ናብ መደብ ናይ ሕቶን መልስን ክንቅጽል ኢና ክቡራት ኣሕዋት። ብዝያዳ ነቲ ናይ የማነ ጥቕስታት ኣብ ግምት ኣእቲኹም ነቲ ዝኸይድ ዘሎ ዘተ ሰላም ኣብ መንጎ ኢሳያስን ኣቢየን ወይ ኢሳያስን ኢትዮጵያን ወይ ኢሳያስን ኢማራትን ስዑድያን ዶ ክንብሎ ዋትኤቨር ከምቲ ንስኹም ክትገልጽዎ ትኽእሉ። ግን እቲ ዘተ ህዝቢ ኤርትራ ስጋብ ሕጂ እውን ስለ ዘይዘተየ እንታይ ዓይነት ዘተ እዩ? ከም ህዝቢ ኣብዚ ገዛ እዚ እቲ ረኺብናዮ ዘለና ጸጋታት ናይ ዘተን መሰልን ዕድል ንዝቲ ኣለና። ግን ከም ሃገርን ትካልን ክሳብ ሕጂ ህዝቢ ኤርትራ እንታይ እዩ ዝግበር ዘሎ ንኽዝቲ ዕድል እውን ኣይተዋህበን። ክንቅጽል ኢና። ቃል ሕድሪ ኣለኻ እንተኾንካ ቃል ሕድሪ ናትካ እታ ናይ ሕቶ። ብዝተኸኣለ ሕቶና ጽሙቕ ኣቢልና ኮሜንት ዘይተሓወሶ ማለት ርእይቶ ዘይተሓወሶ እንተኾይኑ ነቶም ሰማዕቲ ኣድማዒ ኣይትሓዙልና ማለት ኣብ ዝተፈላለየ ተኸታተልቲ እውን ስለ ዘለዉ ነቲ መደብ ሕቶን መልስን እንድሕር ኮይኑ እቲ ሕቶ ብዝተኸኣለ ጽሙቕ ኢሉን ንሰማዕቲ እውን ክርድእዎ ዝኽእሉ ጌርና ነቲ ዝሕተት ዘሎ ጋሻ ኸኣ ብዝያዳ ስፍሕ ዝበለ መረዳእታ ክበና ርእይቶታት ከይሓወስና ተመራጺ ይብሎ ኣነ። ቃል ሕድሪ እንድሕር ኣለኻ ናትካያ፣ ቃል ሕድሪ እንድሕር ደየለኻ ናብ ድሕሬኻ ዘሎ ክንሰግር ኢና። ምልክት ርእየ ኣለኹ። ቃል ሕድሪ ኣለኻ ውሰዳ። ቃል ሕድሪ፣ ቃል ሕድሪ ማይክ ንዓኻ። ኦኬ፣ ከመይ ትኾኑ ኣለኹም? ኣለኹ። ኦኬ፣ የቐንየልና። እወ፣ እዚ ኩሉ ክብሎ ጻይ ጽቡቕ ሓሳባት እዩ ዘሎ ኣብ መድረኽ ማለት እዩ፣ እዚ ክውንነት ማለት እዩ። ግን ንሕና መዓልቲ መዓልቲ ኢና ንዛረብ። ኩሉ ግዜ፣ ኩሉ ሰዓት፣ ኩሉ መዓልቲ፣ ኩሉ ወርሒ፣ ኩሉ ዓመት ለውጢ ዝበሃል ኣይከኣልናን ማለት እዩ። ነገር እንዳኸፍአን እንዳበኣሰን ወይ ከዓ እንዳኸደን እዩ ዝኸይድ። ሃገር ከዓኒ ኣላ ሪሲት እዩ ዝፍህዎ። ነዚ ከዓኒ እቲ ረሲት ኣብ ኢሳያስ እዩ ዘሎ። ነዚ ረሲት ኢሳያስ ካብ ኣብይ ድዩ ካብ ካልኦት ዝተቐበሎ ረሲት ንሕና ቀዲድና እቲ ረሲት ብሽምና ከመይ ጌርና ክንፅሕፎ ንኽእል ዝብል ሕቶ እዩ ማለት እዩ። እዚ ከዓኒ ነዚ ጉዳይ እዚ፣ ነዚ ኣብ ሃገርናን ኣብ ህዝብናን ኣብ መሬትናን ኣብ ባሕርናን ወሪዱ ወይ ኣንጠጥዩ ዘሎ ናይ ጸልማት ናይ ክፍኣት ደመና ብኸመይ ክንከላኸሎ ንኽእል ካባይ ጀሚርኩም ማለት እዩ። ከም ካልኣይ ሓይሊ ዕማም ነዚ ነገር እዚ ክፍጽም ዝኽእል ሓይሊ ዕማም ዝቆመ ኣካል ኣሎ ዶ? ተቆይሙ ከም ሰባት ጌርሞ ነዚ ሓይሊ ዕማም እንታይ ሓይሊ ዕማም ነቲ ሃገራዊ ጉዳይ ዝምልከት። ምክንያቱ ንሕና ሎሚ ኣብ ባይቶና ክንዛረብ ወይ ከዓ ምእንቲ ሃገርናን ምእንቲ ከነድም ድሕር ዘይክእል ብሓይሊ ዕማም ኢና ክንሽፍኖ። ነዚ ዕማም ዝቆም ኣሎ ዶ? ብጻይ ከምዚ ዓንተቦይ ክዝርዘልና ጽናሕካ ኩሉ ቅቡል ስለ ዝኾነ ዘቆም ናይ ሓይሊ ዕማም ኣሎ ዶ ክሳብ ሕጂ? የቐንየለይ። ቆራረጸካ ኣላ። ካልእ ከዓ ቀስ ኢልና ታንክ ዩ። ቆራረጸካ ስለ ንኽእል ኢና ዝጸንሐ። ማለት። ክቡር ጋሻና፣ ተረዲእካዮ እንተኾንካ ዝቆመ ናይ ዕማም ክስታይ ኣሎ እንተኾይኑ ይብል ኣሎ። ጋሻና፣ ጎተና ማይክ ንዓኻ። እወ፣ ሕራይ፣ ሕራይ፣ ሕራይ። መጀመርታ ቴንኪዩ የቐንየለይ። ዋላ እታ ሙዚቃ ንዓይ እውን ጽብቕቲ ሙዚቃ እያ፣ ደስ ትብል ሙዚቃ እያ። እታ ቡን ምቕላው ከዓ ኮፒ ተገይራ ኮይና ተሰሚዓትኒ፣ ጽብቕቲ ቡን እያ ነይራ። ኤኒወይ፣ ያ፣ ማለት ሲ ቅድሚ እቲ ኣብቲ ሕቶ ምእታወይ ኣሕዋት፣ እታ ሽግር ናይ ሃገርና ካባና ናይ ኩላና ድኽወል ነገር ኣይኮነን፣ ንኩላና ርዳእና እዩ። እቲ ንህቦ ሕቶ ይኹን እቲ ንህቦ መልሲ እውን ሓደ ካብ ሓደ፣ ብፍላይ ኣነሲ ካባኻትኩም በሊፀ እውን ኣይኮንኩን። ጥራይ ኣብ ክንዲ ኩላና ንዛረብሲ ሓደ ዛረብ እሞ ኣብኡ ሽዑ ተመርኪስካ ድማ እቲ ሓሳብካ ታሽሙ ትገብረሉ፣ ንዕኡ ተግፍሖ፣ ጌጋታት እንተነይርዎ ከዓ ብከምዚ ባብሓሸ ትብሎ እንተዘይኮይኑ፣ ምናልባት እቲ ኣነ ክህቦ ዝፀናሕኩ ርእይቶ ይኹን ዋላ ብሕጂ ዝህቦ እውን ዘየዕግበና ኣሕዋት ክንህሉ ንኽእል ኢና። ሕጂ ዋላ ኣብዚ ይኹን ዋላ ኣብቲ ፌስቡክ ማለት እዩ፣ ኣብ ኩሉ እቲ ዝዝርጋሕ ዘሎ። ኣነ እንታይ ምበልኩ፣ ዝያዳ እቲ ምዝራብ ነንሕድሕድና ኤርትራውያን ንክንዋሳእ፣ ነንሕድሕድና ኣብቲ ዘሎ ሃገራዊ ኩነታት ኣተኪርና ኣብኡ ዝሓሸ መፍትሒ ክነምፅእ ዝዕድም እዩ እምበር ስለ ዝተዛረብካ ብዘረባ ዝቕይማ ኣይኮነን። ግን ከምዚ ዓይነት እንድሕር ተዛሪብና ንኩላህና ደረጃ ዘተሓሳስበና ስለ ዝኾነ፣ እዚ ሕጂ ዘለናዮ ጉዳይ ኣትሊስት ኣብዚ ተመርኪስና ካብዚ ገለ ነገር ኣማዕቢልና ዝሓሸ ነገር ክንፈጥር ካብ ኮነ፣ ኣብ ኩሉ ዋላ ኣብዚ ሰምዕዎ ዘለኹም ዋላ ኣብቲ ፌስቡክ ትከታተልዎ ዘለኹም ኩልኻትኩም እቲ ትርእይዎ ናትኩም ኣረኣእያ ካብ ናተይ ዝፍለ ተኮይኑ፣ ዝሰማማዕ እንተኮይኑ፣ ኮመንትኩም ክትቡ ትኽእሉ ኢኹም፣ ኣብኡ ክተንብሩ ትኽእሉ ኢኹም። ሕቶ እንድሕር ኣሎ ኮይኑ እውን ዋላ ኣብዚ ብቀረባ እንድሕር ዘይተሓቲቱ፣ ኣብ ፓልቶክ ስለ ዘየለኹም ብፌስቡክ እንድሕር ዝሕተት ኮይኑ እውን ኣብ ሕድሪ ጀጋኑ ኢኹም፣ ንዓይ እውን ንቐጻሊ ክሓስበሉ ምእንቲ ክኽእል ክመጻኒ ክእል እዩ ብሕድሪ ጀጋኑና ኣቢሉ ማለት እዩ። ስለዚ ኣብቲ ናይ ሕድሪ ጀጋኑና ናይ ፌስቡክ እውን ኣብኡ እቲ ትሰምዕዎ ዘለኹም ሕጂ ላይቭ ዝመሓላለፍ ዘሎ ይኹን ገለ ናትኩም ኣረኣእያታት እንዳንበርኩምሉ እውን ክትከዱ ትኽእሉ ኢኹም እየ ክብል ደልየ። ይህን ሜን ክንመያየጥ ንቅድሚት ገጽና ክንደፍእ ይሕግዝ ስለ ዝኾነ እዩ። ኣብዛ ሕቶ ንምምላስ፣ መጀመርታ ካብ ዝኸፍአ ናብ ዝኸፍአ ወጥሪ ንኣቱ ኣለና ክንብል ከለና፣ ብገለ መልክዕ ኣይ ቲንክ ኣብ ዝሓሸ ኩነታት ኢና ነርና። ኣብ ዝሓሸ ኩነታት ኢና ነርና። ኢትዮጵያውያን ዝተቃለስዎ ቃልሲ ንኢትዮጵያውያን ከምቲ ዝተጸበይዎ እኳ እንተዘይጠቐሞም ንኢሳያስ ግን ሎቶሪ ኮይኑ ኣሎ። ሕጂ እዚ ሎቶሪ እዚ መቸም ንሓደ ሰብ ጽባሕ ንጎ ሎቶሪ ክበጽሖ እዩ እሞ ኣለቅሓኒ ክብሎ እየ ኢልካ ኣይትጽበን ኢኻ፣ ኣይትፈልጦን ኢኻ መን ከም ዝበጽሖ እቲ ሎቶሪ። ንሕና ከም ተቃለስቲ ከዓ እዚ ዕድል እዚ ክረክብ ኢልና ኣይተጸበናዮን። ከምዚ ዓይነቱ ዕድል እዚ ክረክብ ኢልና ኣይተጸበናዮን። በቲ ንገብሮ ዝጸናሕና ግን ኦኬ፣ እቲ ሃገር ኣብ ለውጢ ኣይመጸትን ኣብ ገለ ኣይመጸትን እንትኸውን ግን ኣጻቢብናሉ ግን ነርና ኢና። ኣጻቢብናሉ ኢና ኣሕዋት። እንተስ ባዕሉ ብዝሰርሖ ስራሓት እንተስ ንሕና ብንገብሮ ቀሊል ነገር ኣይኮነን። ማለት ሲ ናይ ኮሚሽን ኦፍ ኢንኳይሪ ስጋዕ ክራይም ኤገንስት ሂማኒቲ ኢሉ ክውስን ከሎ፣ በቲ 16,000 ዝኸውን ኤርትራዊ ካብኡ ንላዕሊ ሰላማዊ ሰልፊ ፎእ ኢሉ ነቲ ስርዓት ክወፅእ ከሎ፣ እዚ ነገር እዚ ቀሊል ነገር ኣይኮነን። ብቐዳማይ እውን ይዛረቦ ነይረ። ኢሳያስ ኣውሮጳ ዘይመፃሉ፣ ኣሜሪካ ዘይመፃሉ እቲ እገዳ ስለ ዝሓዘ ኣይኮነን። ንኢሳያስ ክሕዝ ዝኽእል ነይሩ እቲ እገዳ ንየማነ ገብረኣብ ንኻልኦት እውን መሓዘ። ምክንያቱ ናቱ ልኡኻት ምዃኖም ይፈልጥዎም እዮም። ኢሳያስ ናብ ኣውሮጳ ይኹን ናብ ገለ ዘይመፃሉ ዘሎ እቲ ካሪዝማ ናቱ ስለ ዝሃሰሰ እዩ። ኣብ ቅድሚ ህዝቢ እቲ ናይ ቀደም ካሪዝማ ስለ ዘየለ እዩ። ሎሚ እቲ ካሪዝማ ጠፊኡ እቲ ህዝቢ ንኢሳያስ ከም መልኣኽ ዘይኮነ ከም ሸይጣን ስለ ዝረኣዮ፣ ትማሊ ክእከብ ክመፅእ ከሎ ዑብ ዝብል ነበረ ህዝቢ ክእከብ ስኢኑ ሪጋ ተሰሪዑ ክሓድር ዝረአ ዝነበረ ህዝቢ ሎሚ ግን ንዕኡ እምኒ ዝድርብየሉ ህዝቢ ዝበዝሓሉ ሰዓት ካልኣይ ግዜ ኣብ ቅድሚ ብኻልእ ሽም ክረአ ስለ ዘይደለ እዩ። ንዕኡ ከም ዝናፈቆ መግለፂ ከዓ እንታይ ርኢና መስለኩም? እቲ ኣዲስ ኣበባ ይገበረለይ ዝበሎ፣ እቲ ኣብ ጎንደር ይገበረለይ ዝበሎ፣ እቲ ቀደም ኣብ ኤርትራ ዝኸዶ ዝነበረ ናፊቕዎ ዘሎን እዩ። ናፍቆት እዩ ኣውፂኡ ይሕዋት። ከምኡ ዓይነት ሁጭ ዝበለ ህዝቢ ካብ ህዝብኻ ክመፃልካ ኢኻ ትምነ እምበር ካብ ጓና ክመፃልካ ኣይትምነ። ኢሳያስ ግን ስለምንታይ ካብ ኢትዮጵያ ዝደልዮ ዘሎ? ከምኡ ለሚዱ፣ እዚ ለሚዱ ኢሳያስ ጠፊእዎ ኣይረኽቦን እዩ እዚ ከምዚ ዓይነት ክብሪ ሎሚ ካብ ኤርትራውያን። ስለዚ ኣብዚ ምብፃሕና ንርእሱ ካባና ቀቢፁ ናብ ካልኦት ህዝብታት ከይዱ ነቲ ወልፊ ናይ ቀደም ክደልዮ ምፍታኑ እዚ ንርእሱ ሓደ ዓወት እዩ። ስዕረት ኣይኮነን ኤርትራውያን። ኣብ ናትካ ዘይኮነ ኣብ እንዳማትካ ከይድካ ክብሪ ክትረክብ እሞ ብሓሶት ብገለ ምፍታን እዚ ዓወት ናይ ተቃለስቲ ኤርትራ እዩ። ብውሕዱ ንህዝቢ ኤርትራ ተረዲእዎ ኣሎ ኣብ ሰዓት ኢሳያስ መን ምዃኑ። ስለዚ እዚ ዓወት እዩ። እዚ ዓወት እዚ እንዳኸበበና ከሎ ግን ሎተሪ በፂሕዎ ንኢሳያስ። እቲ ሎተሪ ከዓ ክቆትሎ ድዩ ከብሎ፣ ሓደ ሓደ ግዜ እኮ ሎተሪ ዝበፅሖ ሰብ እኮ ኩሉ ጥቀመሉ ይኮነን። ብስኽራን ዝውድኦ ከዓ እኮ ኣሎ እቲ ገንዘብ ናይ ሎተሪ ዘይጥቀመሉ ሳክት ነው፣ ብዕብዳን ብገለ ዝውድኦ ኣሎ። ስለዚ ኢሳያስ እታ ሎተሪ በፂሓቶ ጥቀመላ፣ ብኸመይ ይጥቀመላ ኣሎ ግን ካልእ ጉዳይ እዩ። እዛ ሎተሪ እዚኣ ንዕኡ ብዘኽብር፣ ንህዝቡ ብዘኽብር፣ ካልእ ተተረፈሲ ከምቲ ብኢትዮጵያ መፂኡ ዘሎ ፍትሒ፣ ከምቲ ብኢትዮጵያ መፂኡ ዘሎ ገለ ኖ ጀስት ንእሽተይ ከምዚ እሱራት ምፍታሕ ገለ ምግባር ገለ ከምኡ እንተዝገብር ነይሩ ኢሳያስ እታ ሎተሪ እቲኣ ንድሕነቱ ምሓገዘት፣ ንድሕነቱ ምጠቐመቶ። ኢሳያስ ግን እንታይ ዝገብር ዘሎ? ዝገደደ ፅልኢ እዩ ምስ ኤርትራዊ ዝተክል ዘሎ። ንዕኡ ጥራይ ዘይኮነ ንውሉድ ወለድኡ ክሓልፍ ዝኽእል ፅልኢ እዩ ዝተክል ዘሎ። እዛ ሎተሪ እዚኣ ንኢሳያስ ጠቃሚት ሎተሪ ኣይኮነት። ሓደ ሓደ ግዜ ሓሽሽ ዝሰትዩ ሰባት ዝጥቀሙ ወይ ዝሰትዩ ሰባት ሽዑ እኮ ይሕጎሱ እዮም። ሕጉስ ዝብሉ ማለት እዩ፣ ካልእ ዓለም ስለ ዘለዉ። ዳሕራይ ንፅብሒቱ ምስ ተስኡ ግን ፋካተራ ዝገብረሎም ርእሶም ዝሓሙ ገለ ዝኾኑ፣ እንታይ ክገብር ሰተኽዎ እዚ መስተ ዝጎድኣኒ እዩ ገለ ብሉ። ኢሳያስ ከዓ እዚ ሎተሪ እዚ ኣስኪርዎ ኣሎ፣ ዝገብሮ ኣይፈልጥን እዩ ዘሎ። ፅባሕ ግን ክበራበር እዩ፣ ክበራበር እዩ። ርእሱ ከሕምሞ ክጅምር እዩ፣ ኣካላቱ ክስምዖ ክጅምር እዩ። ስለዚ እዚ ሎተሪ እዚ በፂሕዎ ኣሎ። ነዚ ሎተሪ እዚ ንሕና ከመይ ጌርና ነፍሽሎ ኣብ ዝብል ግን ክንዘራረብ ንኽእል ኢና። እዚ ሎተሪ እዚ ንሕና ከመይ ጌርና ነፍሽሎ ኣለና ድዩ ኢልካ ኣቕሪብካ ነርካ። ናህና ዝኾነ ምትእኽኻባት፣ ናህና ዝኾነ ተኣሽሙስ ኣለና ድዩ? የስ ኣለና። እኹል ድዩ ኣይኮነን? ብርግፅ ኣይኮነን። ግን ኮፍ ኢልና ግን ከዓ የለናን ኤርትራውያን ኣለና። ዋላ ዘን ክቃወማ ዝፀንሓ ተቃወምቲ ውድብ ናይ ኤርትራ ኤርትራውያን እኮ እየን። እንታይ ገይረን እንታይ ሰሪሐን ብዘየገድስ ኤርትራውያን እየን። ነቲ ስርዓት እየን ዝቃወማ ፀኒሐን። እዚ ሕጂ ዝጭብጭብ ዘሎ በዓል ዓርቢ ሓርነት ዶ ክትብልዎ፣ ዋሽን ዶ ክትብልዎ፣ ስምረት ኤርትራውያን ኩሉ ኮታ ዋላ እዚ ብቀዳማይ ዝተመስረተ ኣብ በዓል ኣትላንታ ይኹን ኣብ በዓል ዴንቨር፣ እዚ ኩሉ እዚ መሓውር ናይ ቃልሲ ኤርትራውያን እኮ እዩ። ብሕጂ እውን ኣብ ሓደ ነገር ክንበፅሕ ኣለና እንድሕር ክንብል ኮይንና እኮ ካብቲ ዘለካ እኮ ኢኻ ትብገስ፣ ካብቲ ኣቐሚጥካዮ ዘለካ ኢኻ ትብገስ። ኣብ ባንክኻ እንድሕር ገንዘብ ዘይብልካ ኮንካ ዕዳጋ ከይድካ ኣይትገዝእን ኢኻ። ድኳን ኣቲኻ ከም ዝደልየ ኣለኹ ኢልካ ኣይትዕድግን ኢኻ እኮ፣ የለን ገንዘብ የለን። ካብቲ ዘለካ ኢኻ ትብገስ፣ ካብቲ ዘቐመጥካዮ ይሕመቕ ይንፋዕ ካብኡ። ስለዚ ንሕና ኣለና። ነዚ ዘለና ግን በዚ ዝፀንሐ ኣሰራርሓ ዘይኮነ ነዚ ሕጂ ግዜ ዝጠልቦ ብዝሕግዝ ሜላታት ናይ ቃልሲ ክንቅይሮ ክንክእል ኣለና። ነቲ ዘለና ዝያዳ ክነህብትሞ ክነሐይሎ ለውጥታት ክንገብረሉ ክንክእል ኣለና። ኣሴት ገዛኻ እኳ ገዛኻ ሓደ ሓደ ግዜ እቲ ዓራት በዚ ዝፀንሕ ሓደ እሞ ሰልችኒ እዚ ገዛ ኢልካ ኣብቲ ዓራት ዝነበሩ ህርማድዮ ተምፃሉ፣ እቲ ህርማድዮ ዝነበሩ ዓራት ትገብሮ ገለ እሞ ካልእ ገዛ ኮይኑ ይስምዓካ፣ ለውጢ ኮይኑ ደስ ይብለካ ሽዑ። ነዚ ቃልስና ከዓ ለውጢ ካብኡ ንላዕሊ የድልዮ እዩ። ነቲ ውዳበና ካብዚ ንላዕሊ ለውጢ የድልዮ እዩ። ነዚ እዩ ሕጂ ኣብ መንጎና ዕርቅን ሰላምን ክንገብር ክንክእል ኣለና። እቲ ኩሉ ዘሎ ሓይሊ ተገማሚዑ ተፈላልዩ ዘይኮነ ዓቕምታትና ተኣኪቡ ኣብ ሓደ ኣብ ክንዲ ገባራት ኮይኑ ዘይጠቅም ውሕጅ ኮይኑ ዝኸይድ፣ ዓበይቲ ቀላይ ዓበይቲ ሩባታት ከም ዝፈጥር ኣብ ሓደ ክነምፅኦ ኣለና። እቲ ወሓይዝ ገባራት ኣይንደልን ኢና። ሓደ ዓብዪ ሩባ ሰብ ኣምፃ ኣቢሉ ብፍላይ ንመለኽቲ ሸለው ኣቢሉ ክወስድ ዝኽእል ነው ዓይነት ውሕጅ ክንፈጥር ኣለና። ነዚ ኢና ክነመሓይሾ ዘለና። የብልናን ግን ኣይኮነን። ነዚ ክነመሓይሾ ከዓ ሓደ ኩላህና እቲ ንገብሮ ስራሕ ብዓይኒ ሃገር ክንጥምቶ ኣለና፣ ብረብሓ ብናትካ ዝና፣ ብናትካ ምፍላጥ፣ ብናትካ ገለ ዘይኮነ ብሃገራዊ ረብሓ ክንጥምቶ ክንክእል ኣለና። ካልኣይ ኣይነው ሰባት እምኒ እውን ክራኸብ ከሎ ብሓንሳእ ይጋጮ እዩ። ሰባት ክራኸቡ ከለዉ ሓሳባት ስለ ብሓንሳእ ዘምፅኡ ክልተ ዘይሰማማዕ ይቃራሓን ሰብ። ናህና ቅርሕንቲ ናይ ሃገር እዩ፣ ብኤርትራ ኢና ንቃራሓን ዘለና። ኩላህና እቶም ፍልልያት ዝፀናሓና ኤርትራውያን፣ እቶም ካብ ኤርትራ ናይ ኤርትራ ድሌት ዘይብሎም፣ ኤርትራ ከም ሃገር ክትቅፅል ዘይደልዩ፣ ንጀግንነትናን ንታሪክናን ደምሲሶም ታሪክን ገለን ዘይብልና ህዝቢ ክገብሩና ዝፍትኑ ምናልባት ኣብዚ ክኸብድ እዩ። ኣነ ኤርትራዊ እየ፣ ሃገረይ ኤርትራ ፍትሒ የድልያ እዩ። እዚ ፍትሒ እዚ ክመፅእ እንተኮይኑ ግን ከምዚ ኢና ክንገብር ዘለና ይብል እቲ ሓደ። እቲ ሓደ ከዓ ኖ ኖ፣ እዚ ፍትሒ እዚ ክመፅእ እንተኮይኑ ከምዚ ኢና ክንገብር ዘለና ይብል። ብከምኡ ተፈላለዮም ተረሓሒቆም ሰላምታ ተፈላሊኦም ዝፀንሑ የሕዋት ክተዓረቁ ኣለዎም። እሳቶም ምስ ተዓረቁ እቲ ናቶም ተፈላልዩ ዘሎ ባይቶ ይመፅእ፣ ይእከብ። እዚ ባይቶታት ኣብ ሓደ ምስ ዝእከብ ከዓ እቲ ፋሕ ፋሕ ዝበለ ኣብኡ ዘሎ ዓቕምታት ኣብ ሓደ ስለ ዝመፅእ መቸም ኩሉ ግዜ 100 ሰብ ዝሰሓብዎ ገረብ ይወድቕ እዩ። ሓደ ሰብ ዝሰሓቦ ገረብ ግን ኣይወድቕን እዩ። 100 ሰብ እንተ ደኣ ገመድ ገይሮም ስሒቦሞ ግን ዓጠቕ ኣቢሎም ከውድቕዎ ይኽእሉ እዮም። ስለዚ ንሕና ከዓ በብውልቂ እንድሕር ጉጅለታት ኮይና ተንቀሳቒስና ሓደ ሰብ ኢና ንከውን፣ ሓደ ጉጅለ ኢና ንከውን። ንገረብ ክነውድቕ ኣይንኽእልን ኢና። ንገረብ ክነውድቕ ምእንቲ ክንክእል እቶም 20 ንኹን 30 ንኹን 40 ንኹን ውዳበታት ኣብ ሓደ ንምፃእ። ብፍላይ ሓደ ንኹን ኣይኮንኩን ድብል ኣለኹ ኣነ፣ ከምኡ ይኮንኩን ድብል ኣለኹ። ግን ንኩላህና ውድባት ዝውክሉ ሓደ ጠርናፊ ዝኾነ ሽማግለ ግን ይሃልወና። ንሃገር ድውክል ኣብ ዋሽንግተን ስቴት ዲፓርትመንት ድዩ ክኣቱ፣ ኣብ ናይ ክሬምሊን ድዩ ክኣቱ፣ ናይ ራሻ፣ ኣብ ናይ ጀርመን ድዩ ክኣቱ፣ ኣብ ዓዲ እንግሊዝ ድዩ ክኣቱ፣ ብጀካይ ካልእ ወኪል የለን ኣነ እየ ክብል ኣለዎ። እሳቶም ከዓ ኦኦ እዚ ወኪል ኤርትራውያን እዩ፣ ካልኦት የለውን፣ እዚ ጥራይ እዩ ሒዙ ዘሎ። ምዚ ንገብሮ ዝርርብ ፅባሕ ንግሆ ኣብ ኤርትራ ለውጢ ከምፅእ ይኽእል እዩ ኢሎም ምሳና ክሕግዙና ክእሉ እዮም። ነዚ ዓይነት ፅላል ግን ክንፈጥሮ ክንክእል ኣለና። እንተዘይኮይኑ ኣብ ከምዚ ዓይነት ምህላውና ከዓ ከፍርሓናን ከሰክፈናን የብሉን ኣሕዋት። ፀላም ከይሓለፈ ብርሃን ኣይመፅን እዩ። ኣብ ሰማይ ደበና ከይተራእየ ማይ ኣይነጥብን እዩ፣ ኣይወቅዕን እዩ። ስለዚ ፀላምን ደበናን ኣይንፍርሓዮም። ካብኡ ክንወፅእ ግን ክንፅዕር ከም ዘለና ብርሃንን ራሕሲ ጠሊ ማይን ኣብ መሬትና ኣብ ዓድና ክነውርድ ከም ዘለና ግን ክንፈልጥ ኣለና። ነዚ መፍትሒኡ ከዓ ቃልሲ እዩ፣ ሕብረት እዩ፣ ጥርናፈ እዩ። ዓቕምታትካ ኣብ ሓደ ምምፃእ፣ ኩሉ ክእለታትካ ብደረጃ ሓደ ኣምፂኻ ነዚ ጉዳይ እዚ ብከምዚ ጌርና ገጢምና ክንስዕሮ ኢና ኢልካ ምትእምማን እዩ። Thank you። የቐኒለይ። ታንክ ዩ ክቡር ጋና። ክንቅፅል ኢና ናብ ሕቶ። ናበይ ዳ ወሪዱ? ኣነ የርኢ ነይረ ክቡራት ኣሕዋት፣ ኣብ ላዕሊ ኣልፍ ኣለኻ ዶ? ኣልፍ ኣለኻ ተኾንካ ሬድ ኦፍ እዩ ዘለካ። ቅድሜኻ ሓደ ነይሩ ግን ኣብ ገለ ወሪዱ ከይዱ። I don't know፣ ኮምፒውተር ኣጥፊኣቶ ወይ ኣውፂኣቶ ማለት እዩ። ይርእዮ ኣለኹ ናብ ገዛ። ኣልፍ፣ ጎኦን ክሳብ ሱ ዝምለስ። ኣራይ ኣራይ፣ መርሓባ፣ ሰላማት ኣሕዋት። መርሓባ ሩም ካብ ላዕሊ ታሕቲ። ሰላም ሰላም፣ ከመይ ውዒልኩም፣ ከመይ ኣምሲኹም? ጎተና መርሓባ ክቡር ሓወይ፣ ብጣዕሚ ኩሉ ሻዕ ኢኻ ትምህረና። ሕጂ እውን ድርብ ትምህርቲ ኮይኑና ማለት እዩ። ኣነስ ዓንተበይ ታሪክ ህይወትካ ክትዛረብ ከለኻ ብዙሕ ኣዘኪርካኒ ማለት እዩ። ዓባይ ሓፍተይ ከማን ኣዘኪርካኒ፣ ናይ ሽወደን ኣብኡ ኢደ ጥበብ ትምሃር ነይራ። ሽወደን ትኽእል ነይራ። ንስኻ ትኽእል ዲኻ ሽወደን? ንሳ ሓደ ሓደ ክልተ ሽወደን ትዛረበና ነይራ ማለት እዩ። ከምኡ እውን ሺፋ ዓርከይ ኣዘኪርካኒ፣ ከምቲ ናትካ ኩነታት ዘለዎ ትፈልጦ ትኸውን፣ ዓርክኻ ኸውን ኣብ ኣስመራ። ሺፋ ወዲ ገዛውተይ ነይሩ፣ ናይ ሬድዮ ድዩ ገለ ተዛራባይ ነይሩ ማለት እዩ። እቲ ግዜ ናፅነት ምስ ከድኩ ርእየዮ ማለት እዩ። ንሱ ኣዘኪርካኒ፣ ዝፈትዎ ሰብ እዩ ነይሩ። ተኣምን ዲኻ ንሱ ዝሓለፈ ሰብ ክሓልፍ ከሎ ሰላም ተዘይበሎ፣ ፀዊዑ ንምንታይ ሓሊፍካኒ ሰላም ዘይትብለኒ ይብል ነይሩ። ከምዛ ዘርኢ እንታይ ዓይነት ስምዒት ነይርዎ ኣይፈልጥ። ንሱ ዘኪርካኒ ብጣዕሚ ፅቡቕ ትምህርቲ ክቐስም ኣምስየ ማለት እዩ። ክቡር ሓወይ፣ ኣነስ እንታይ ክብል ደሊ፣ እዚ ስርዓት እዚ ኣብ ዝኾነ ይዕወት፣ ኣብ ዝኾነ እንዳሰወደ ከይድ ኣሎ። ቀሊል ስርዓት ኣይኮነን ጎተና ሓወይ። ንሕና ከምዚ ቀሊል ጌርና ንሪኦ ስርዓት እዚ ኣብ ዝኾነ ይዕወተልና ኣሎ። ኣብ ዝኾነ ዋላ እቲ እገዳ ኣልጊስዎ፣ ዋላ ናይ ወያነ ተኣሽሙ ቢልዎ፣ ዋላ ኣብ ዓለም ከምዚ ኣብ ናይ ዲክታቶር ዓለም ዝነበረ በዚ ሰላም ዝገበሮ ኣብ ካልእ ተኣሽሙ ከብል ብኩሉ እንዳሰወደ ይሪኦ ኣለኹ ስርዓት እዚ ማለት እዩ። ሕጂስ ነዚ ስርዓት እዚ ንሕና እዚ ኩሉ ዓመታት ተቃሊስና ሓንቲ ክንትንክፎ ኣይከኣልናን። ሓቂ ንዛረብ፣ ሓንቲ ክንትንክፎ ክንዲዚኣ ክንዲ ጣፍ ክንትንክፎ ኣይከኣልናን ማለት እዩ። ነዚ ስርዓት እዚ ብኸመይ ኢና ክነልዕሎ ንኽእል? ብኸመይ ኢና ክንትንክፎ ንኽእል? ብኸመይ ኢና ከነውድቐ ንኽእል? ጋና ከየውደቕናዮ ከለና ከማን ዕድሚኡ እንዳተዓወተልና እንዳኸደ ከሎ ዕድሚኡ እንዳኣረገ ከይዳ ኣሎ፣ ናብ ሞት ገፁ እዩ ማለት እዩ። ግን እቲ ናቱ ዕላማ ተፈፂሙ እዩ፣ ተዓዊቱልና እዩ፣ ስጋብ ዝኣኽሎ ማለት እዩ። ንኩሉ ሕጂስ እቲ ሽግር ኣብኡ ድዩ ዘሎ ወይ ኣባና ወይ ኣብ መንእሰያትና ወይ ኣብዞም ዓበይቲ ሰባት ወይ ኣብቲ ናይ ውድባት ኣበይ ዘሎ እቲ ሽግር? ከመይ ጌርና ኢና ከነልዕሎ ነዚ ስርዓት እዚ? ክቡር ሓወይ፣ ብቐሊል፣ ቀሊል ስርዓት ኣይኮነን። ኣነ ንዓይ ከምኡ ኮይኑ እዩ ዝረኣየኒ። ብጣዕሚ ብርቱዕ እዩ። ኣብ ሰውራ ተዓዊቱ፣ ኣብ ኩሉ ይዕወት ኣሎ ማለት እየ። እንድዒ ኣነስ ብኸመይ ጌርና ኢና ከነልዕሎ፣ ኣብ ቁሩብ ንእሽተይ ተትምህረና ፅቡቅ ነይሩ ማለት እዩ። ንሕና ከዓኒ ክንዲ ንሓድነትና እንዳበለ እንዳፀበበ ዝኸይድ እንዳሰፋሕና ንኸይድ ኣለና ማለት እዩ። ብዙሕ ነገር ይወፅእ ኣሎ ንጎ ንጎ፣ ውድባት ማለት እዩ። ኣብቲ ርእሲ ውድብ ውድብ፣ ኣብቲ ርእሲ ውድብ ውድብ። ሕጂ እቲ ሽግርስ ነቲ ስርዓት ክንኣልዮ ኣቢሉና ማለት ኦኬ፣ ኣሊፍ ሓወይ፣ ወዲእካ ኢኻ መስለኒ። እንድዒ ወዲእካ ዲኻ ዋላ ኮሊፈካ ይከውን? ወዲአ ክቡር ሓወይ። ኦኬ፣ ሕራይ፣ ሕራይ፣ ሕራይ። ፅቡቅ ሕቶ እዩ። ኣነ እንታይ ዝብል መስለካ፣ ዳርጋ ምስታ ዝፀንሐት እውን ገለ ትንክፍ ኣቢለ ይኸውን እየ። ኩሉ ግዜ ንፀላኢኻ ምንዓቕ ፅቡቅ ኣይኮነን። ፀላኢ ዝንዕቕ፣ ኩሉ ግዜ ዝነዓቕካያ ጓሳ የጥንስ ይበሃል። ስለዚ ፀላኢኻ ምንዓቕ ፅቡቅ ኣይኮነን፣ ክንዕቆ እውን ዝግባኣና ኣይኮነን። ግን ንፀላኢኻ ደይምንዓቕ በቲ ሓደ ጥቕሙ ከዓ እንታይ እዩ? እንድሕር ፈሊጥካዮ ንፀላኢኻስ ክንድኡን ልዕሊኡን ክትከውን ስለ ዘኽእለካ ከዓ ፅቡቅ እዩ ምፍላጡ። ከማን ኣብ ክንዲ ክትንዕቆሲ ክትፈርሆ እዩ ዝሓይሽ ነቲ ትፀልኦ። ምክንያቱ እንተፈሪህካዮ ትጥንቀቀሉ ስለ ዝኾንካ። ኣብዚ ናይ ኤርትራ ጉዳይ ዝተፈላለዩ ነገራት እዮም ንዓና ሃስዮምና። ንዓይ ከምኡ ኮይኑ ይስምዓኒ። ኢሳያስ ጥራይ ኣይኮነን። ኢሳያስ ጥራይ ኣይኮነን። ንዓና እቲ ግዳማዊ ፖለቲካ ሃስዩና እዩ። ኢሳያስ እውን ቀሊል ሃስያ ኣይኮነን ፈፂሙ። ኢሳያስ ዝገበሮ ሃስያ ብቐጥታ ይኹን ብተዘዋዋሪ እንድሕር ደኣ ክንመዝኖ ፈቲና፣ ኣብ ሃገር ኣውሪድዎ ዘሎ ውድቀት ቀሊል ኣይኮነን። ስለዚ ናይቲ እሱ ዝተኸተሎ ሜላ ናይ ውድቀቱ ግዳያት ኢና እምበር፣ I think ኣነ ኢሳያስ ካብ ሰቡ ንላዕሊ ብርቱዕ ኣይብልኒ። ኢሳያስ ካብ ሰቡ ንላዕሊ ብርቱዕ ዝገብሮ ንዝመፀ ኣጋጣሚ ብዘግባእ ስለ ዝጥቀመሉ ጥራይ እዩ። ይጥቀመሉ እዩ። ግን ኣብ 81 ዝገበሮ፣ ምናልባት ከም ዓወት እንድሕር ተዓዊቱ ኢልና ክንቆፅሮ ኮይና፣ እቲ ናይ 81 ናይ ጀብሃ ምጥፋእ ዝገበሮ ኣብ 91 ፍትሒ ንኸይሰርሕ ኣፍሪሕዎ እዩ። ካብ ፍትሒ ህዲምዎ እዩ። ኣይጠቐሞን። ምናልባት ግዜያዊ ዓወት ስለ ንርእየሉ፣ ሰባት ስለ ዝጭፍጭፈሉ ንዓና ተዓዊቱ ይመስለና ኸውን። እዚ ሰብኣይ እዚ ካብ ፍርሒ ክሃድም እዩ ዝያዳ ገበን ዝፍጽም ኣሕዋት። ካብ ፍርሒ ክሃድም ምእንቲ ገበን ይፍጽም። ኣብቲ ናይ ነጻነት ኤርትራ ፍርሒ ስለ ዘለዎ ጥራይ ብሕሉፍ ምጽብጻብ ኣየድልን እዩ፣ ኣይንጸባጸብ ኢሉ። Which is ነየናይ እዩ ዝጠቅስ ዘሎ? ነቲ ናይ ጀብሃ፣ ነቲ ናይ መንካዕ፣ ነቲ ናይ ገለ እዩ ዝጠቅስ ዘሎ። ተሓታትነት ከይመጽእ። ብኡ ጥራይ ግን ኣይዓገበን። እቶም ጀብሃ እሞ ንዓድና ኣቲና ክነበርክት ግቡእና ከምዚ፣ ከምዚ፣ ከምዚ ስለ ዝበሉ መዓት ሕቶ ስለ ዝበዝሑ ፈሪሑ። እዚ እንድሕር ሒዘናኒ ኣየትርፋንን እየን ኢሉ። ስለዚ እንታይ ክገብር ነይርዎ? ነታ ሃገር ልክዕ ከምዚ ኣብ ኢድካ ጭብጥ ኣቢልካ ትሕዛ ቦምባ ከይትትኮሰካ፣ ድሕር ፍንው ኣቢልካ ክትፍንጀረኒ እያ ትብላ። ስለዚ ትም ኢለ ሒዘያ ክኸይድ ኣለኒ፣ ስጋዕ መደርበይ ዝረኽበላ ኣጸቢቐ ክሕዛ ኣለኒ ከይትፍንጀር። ሶ ከይፍንጀሮ ዓትዒቱ ክሕዝ ክብል ኣብ ዝገደደ ሽግር ኣቱ እዩ ኣሕዋት። ኣብ ዝገደደ ሽግር ኣቱ። ሶ እዛ ናይ 91 ተፀሚቋ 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 ናበይ ከይዳ? ናብ ናይ 2001 ካልእ ጣጣ ኣምፅያ። ባይቶ ግበር ኢሎሞ፣ ገለ ግበር ኢሎሞ። ኣብ ሕጋዊ መንግስቲ እንድሕር ተኣትዩ ክመፅእ እዩ እቲ ናይ ክኣትዉ እዮም። እቶም ደገ ዘለዉ ክኣትዉ እዮም፣ ክፍቀደሎም እዩ። ሕገ መንግስቲ ኣይክኽልክሎም እዩ፣ ክኣትዉ እዮም። ነዚኣ ክትመፅእ ኣይደልያን እዩ። ንዓቶም እውን በዲልዎም እዩ። ካብ 90ታት ጀሚሩ በዲልዎም እኮ እዩ። ቀሊል እኮ ኣይኮነን ማለት ወየዳ እሱ መዋእል ይብል ኣሎ ኮይኑ እዩ እምበር እቲ ናይ ነፃነት እዋናት እኮ መዋእል ኢልና ክንጠቕሶ ዝግብኣና እኮ ንሕና ኢና። ብምፅማም ዝሓለፍዎ ሰበ ስልጣናት እውን ክህልዉና ክእሉ እዮም። ካብ 91 ስጋዕ 93 ዝነበረ ናይ ሪፈረንደም ዝካየደሉ ግዜ ስለ ዝነበረ ኣብታ ሃገር ዝኾነ ይኹን ነውፂ ከይካየድ ብጣዕሚ ጥንቃቐ ግበር ነይሩ። ካብ ተባኢስና ሃገርና ነጥፍእ ንወፃዕ ዝብል ሳዕሪሩ። ድሕሪኡ ኣብ ፅባሕ ሪፈረንደም ከዓ ናይ መንግስቲ ምምስራት፣ ናይቲ ገለ ዝነበረ ምፍራስ፣ ሕገ መንግስቲ ምድላው፣ እዚታት ኮይኑ ሽዑ ከዓ 3 ዓመት ተዋሂቡ። ኦኬ፣ ድሓን ገይሩ ዶ? ሕጂ ከምዚ ተጌርና ፅቡቅ ኣይኮነን፣ ዓለም ርእሶም ኣይክእሉን እዮም ኢላ ትግምግመና ከምዚ። ስለዚ ሕጊ ንግበር፣ ብሕጊ ክነረኻኽበሉ ኢና። ኣብቲ ሕጊ ዝፀድቀሉ እዋን ከዓ ኩናት ኣምፅኡ። እዚ መዋእላት እዩ ኣሕዋት። ከምዚ እንዳገበረ ሓሊፍዎ። ዳሕራይ ግን እዚ ኩሉ ምስ ተዓፅዎ እምበኣር ሕጂ ሲ ኩሉ ወዲና ኣለና ናብ ዕዮ ገዛ ንመለስ ምስ በሉ ከዓ ጠርኒፉ ኣሲርዎ። እዚ ዓቕሊ ፅበት እዩ። ዋላ እዚ ሕጂ ንኢትዮጵያ ዝገብሮ ዘሎ ገለመለ ካባና ይድም ዘሎ ካብ ዓቕሊ ፅበት እዩ እምበር ምስ ወድኻ ከምዚ ምብዕላግ ደኣ እሞ እንታይ ቁም ነገር ኣለዎ እሞ እዚ ቁም ነገር ኮይኑ እዩ። ኩሉ ግዜ ሓደ ሰብ ከም ገለ ክብል ሰብ ይቐትል እሞ ደሓር ምእንቲ ከይፍለጥ ክብል ካልእ፣ ወይ እዚ እኮ ከም ገለ እኮ ኣብዚ ከባቢ እኮ ነይሩ እዩ፣ ኣውያት ሰሚዑ ይኸውን ሰብ ክቐትል ከሎ፣ ነዚ እውን ክደግሞ፣ ነዚ እውን ክደግሞ፣ ነዚ እውን ክደግሞ እንዳለ ዝያዳ ገበናት እዩ ዝፍፅም ከይተፈልጠ። ኢሳያስ ከዓ ነቲ ሓንቲ ክሓብእ ክብል ኣብ መዓት ገበናት ተቆማጢዑ። ንሕና ስለምንታይ ኢና ንኢሳያስ ክንሕዞ ዘይንኽእል ዘለና? ሓደ ድወደቐ ዕንጨት ወይ ገረብ ምሳር በዝሖ ይበሃል። ናብ ውድቀት ንብዙሓት መፃወቲ ኮይኑ እዩ። እዚ ዋላ ኣብዚ ፓልቶክ እውን ተስተውዕሉሉ ዘለኹም ጉዳይ እዩ። ኣብ በዓል ስመር ነስተውዕለሉ ዘለና ጉዳይ እዩ። ኣብዚ ገዛና ተወሰነ እዋናት እንተስ በግኣዝያን ዶ እንተስ ብትግራይ ትግርኝ ዶ እንተስ ብገለ ዶ ድርብሸና ዝነበረ ጉዳይ እዩ። መን እዩ ፈጣሪኡ እዚ? ካበይ መፅዩ? ካብቲ ስርዓት ጥራይ ኣይኮነን መፅዩ። ኣብ ውሽጢ ኢትዮጵያ ዝነበሩ ተቃወምትና ምናልባት ተበገሱ መንእሰያት ኮ ነይሮም እዮም። ፉፍፉፍ እንዳሉ ንኢትዮጵያ ዝኣተዉ ንምንታይ ለውጢ ዘየምፁ? ንምንታይ ነዚ ሰብኣይ እዚ ከሕምቅዎ ዘይከኣሉ? እሱ በርቲዕዎም፣ እሱ ስዒርዎም፣ ዕድል ኣይተዋህቦምን፣ ኣይረኸቡን። መቃለሲና ኢሎም ዝኣተውዎ መሬት ኢትዮጵያ ጀስት መዐሸጊኦም ኮይኑ። ስለዚ ለውጢ ይመፅን ግን ኣይገበርናን ማለት ግን ኣይኮነን። ተቃሊስናዮ ኢና። ተቃሊስናዮ፣ ተቃሊስናዮ ጥራይ ዘይኮነ ኣጃጂናዮ። ኣይትርእይዎም እንዲኹም ክዛረቡ ኣብ በዓል ጀኔቫ ኣብ ገለ እዞም ንዓና ሰብኡት ዝኾኑልና ኣብኡ ኮይኖም ክዛረቡ ከለዉ ይትረፍ ሃገር ከመሓድሩ ነብሶም ከመሓድሩ እኳ ዘይበቕዑ ትብሉ። ዕርቃኖም እውን ርኢናዮም። እንታይ ከም ዘለዉ ሲ ጀስት ኣፉ ሰብ ምስ ከፈተ ጎረርኡ ትሪኦ ወይ መልሓሱ ትሪኦ። እዚኣቶም ከዓ ኣብ ቅድሚ መጋባእያ ምስ ቀረቡ ነታ ሃገር ከመይ ገይሮም ደዊኖማ ከም ዘለዉ ኖ ንዓና ዓለም መስሓቕ ገይርዎም ኣሎ። ካብቲ ሽግር ኣይምወፀን ኢሳያስ፣ ዓቕሚ ምነበሮን ካብቲ ሽግር ክወፅእ። መን እዩ ዘውፅኦ ዘሎ? ዶክተር ኣብይ ኢልና ከዓ ዶክተር ኣብይ ኢሳያስ ዓቕሚ ስለ ዘይብሉ ካብ ሕጂ ኣነ ናታትኩም ናይ ወፃኢ ጉዳይ ሚኒስተር ኮይነ እንተሰራሕኩ ቂር ከይብለኩም ኢልና። ምክንያቱ ብዓቕሚ ኢሳያስ እዚ ኣትይዎ ዘሎ ሽግር ክወፆ ኣይክእልን እዩ፣ ኣነ ግን ከውፅኣኩም እየ ኢልና። ባዕሉ እኮ እዩ ተዛሪብዎ ዶክተር ኣብይ። ኣብ ካልእ ሃገር ጉዳይ ካልእ ሃገር ኣቲኻ እኮ ምሽ ንካታዕ ኢና ንሕና። ኣብ ውሽጣዊ ጉዳይና ክትኣትዉ ኣይንደልየኩምን ኢና። ኣብዚ ሩምና እኳ ደይንፈቕደሎም ኢትዮጵያውያን ክዛረቡ። ኣብ ሓደ ሃገር ደኣ እሞ ናይ ሓንቲ ሃገር ሽግር ክፈትሕሲ ናይ ወፃኢ ጉዳይኩም ሚኒስተርኩም ኮይነ ክሰርሕ እኮ ኢልና። እሱ እኮ እዩ ፈቲሕዎ። ንምንታይ ግን ዝፈትሖ ዘሎ ዶክተር ኣብይ? ስጋዕ ከምዚ ንምንታይ እዩ ዝኸይድ ዘሎ ዶክተር ኣብይ? እንታይ ስለ ማለት ፃድቕ ኮይኑ ንሕና ኣብ ሽግር ስለ ዘለና ናና ሽግር ክፈትሓልና ስለ ዝደለየ ከምኡ ድሕር ኮይኑ ደኣ እሞ እዚ ንሓቶ ዘለና ሕቶ፣ እዚ ንኸዶ ዘለና ሰላማዊ ሰልፍታት ሓንቲ መዓልቲ ሰሚዑ ደኣ ደይምልሰሉ? ናይ ዶክተር ኣብይ ድሌት ባሕሪ እዩ። እቲ ባሕሪ ከዓ ሓደ ካብ ፀገማት እገዳ እዩ። ስለዚ ዓለም ነዚ እገዳ እዚ ክተልዕል ከላ ስለ ዘእመና ኣይኮነን። ብርግፅ እሳ ዝመረቀቶ መራሒ ኣብ ኢትዮጵያ መፂኡ ኣሎ። እሱ ከዓ ዕድሉ ሂብዎ ከዓ ምስ ኢሳያስ ዕርቂ ገይሩ ኣሎ። ዕርቂ ጥራይ ገይሩ ዘይኮነ ከማን ኣነን ኢሳያስን ዓሰብ ተኻፊልና ኣለና ኢሉ ኣሎ። ስለዚ እንድሕር ከምዚ ኮይኑ ዋ እሞ ክንሰርሕ እንተኮይንና እዚ ህዝቢ እዚ ካብ ጫውጫው ክድሒኑ ኣብ ስራሕን ኣብ ዕቤትን ከተኩር እንተኮይኑ ቀይሕ ባሕሪ ምስ ኢሳያስ ተሰማሚዕና ኣለና። ቀይሕ ባሕሪ ግን ብግቡእ እገዳታት ጌርኩምሉ ስለ ዘለኹም ኣልዕሉሉ፣ ንሕና ክንጥቀመሉ ምእንቲ ንዕኡ ዘይኮነ ንዓና። ስለዚ ምናልባት ሕጂ እዞም ደገፍቲ ኢሳያስ ይኹኑ ዋላ ባዕሉ ኢሳያስ ርኢኹም ዶ ዓለም ከምዚ ጌራ ትማሊ ኣብ ከይመፅእ ከሎ ዳ ዘይትገድፎ ዓለም እንታይ ኮይና ሒዛቶ ነይራ? ኢትዮጵያ ካብ እገዳ ተውፅኦ ኣላ። ስለዚ ሕጂ እውን እንተኾነ እቲ እገዳ ምውፃእና ንዓና የሐጉሰና እዩ። ብዶክተር ኣብይ ምምፅኡ እኳ ደየሐጉሰና እንተኾነ ካብ እገዳ ነፃ ምውፃእና ግን የሐጉሰና እዩ። ወላ ሓንቲ ግን እዚ እገዳ እዚ ንመን እዩ ዘርብሕ እንድሕር ክንብል ኮይንና ግን ንኢሳያስ ኣየርብሕ፣ ንዓኹም ኣየርብሕ፣ ንዓይ ኣየርብሕን እዩ። ካብዚ ጉዳይ እዚ ተረባሕቲ ኢትዮጵያ እያ። That's it። ዓለም እውን ነዚ ስለ ዘስተብሃለት እያ ነዚ ኣቢላ ዘላ። ስለዚ እንታይ ክንገብር ግባእ? እዚ ክንስዕሮ እንታይ ክንገብር ግባኣና? Well፣ ልዕሊ ኢሳያስ ኮይና ክንቀርብ ክንክእል ኣለና። ንኢትዮጵያ ካብ ኢሳያስ ንላዕሊ ምሳና ምስራሕ የዋፅኣኩም፣ ሰላምኩም ምሳና እዩ ዝረጋገፅ ኢልና ንእምኖ። ንኹሉ ኮታ ነቲ ክመፅእ ዝኽእል ንሕና ሓያል ናይ ዲፕሎማሲ ፀወታ ክንፃወት ኣለና። ሚድያታትና ብግቡእ ክሰርሕ ክኽእል ኣለዎ። ወከልትና ከዓ ብቕዓት ዘለዎም ወከልቲ፣ ኣካይዳ ዝፈልጡ፣ ብሕጊ መጒቶም ክበር ዘይርትዑ ዓይነት ሰባት ክነምፅእ ኣለና። ኣለውና ከዓ። ኤርትራ በዚ ከምዚ ሃፍታም እያ፣ ድኻ ኣይኮነትን ኤርትራ ብከምዚ። እቲ ፀገም ግን እንታይ ንኸውን ኣለና ኣሕዋት? ሓደ ሓደ ግዜ ንምሁራትና እውን ዕድል ኣይንህቦም ኢና። ጥራይ ንዓቶም ክንከሶም የብልና። ንሳቶም ስለ ዝረሓቁ ጥራይ ኣይኮነ፣ ንሕና እውን ንዕኦም ዘቕርብ ነገር ኣይንገብርን ኣለና፣ ኣይንገብርን ኣለና። ስለዚ ኣብ ኣሰራርሓና ለውጢ ክመፅእ ክኽእል ኣለዎ። ኮሚቴታትና፣ ሽማግለታትና ኣብ ክንዲ ዝምረፅ ሲ ንክስቶ ንሃቦ ደሓን፣ በቃ እሱ ደሓን እዩ። ሓላፍነት ምሓዝ ፈትዩ እዩ። እዚ ሓላፍነት ስሱዕ እኮ እዩ። ሓላፍነት እዚ ፈትዩ እዩ። ንዑ እንተደርቢናሉ ትም ኢሉ ክቕበሎ እዩ፣ ንሕና ምእንቲ ክነዕርፍ። ከምኡ ይኮነን ክግበር ዘለዎ። ሰብ ተለሚኑ ሓላፍነት፣ ተገዲዱ ሓላፍነት ከም ዝሕዝ ንግበር። ምክንያቱ እቲ ተለሚኑ ዝሕዝ ብቕዓት ዘለዎ ሰብ እውን ክኸውን ይኽእል እዩ። ዓቕሚ ዘለዎ ሰብ እውን ክኸውን ይኽእል እዩ። እንተዘይኮይኑ ኮሚቴታት ንምስርት፣ ሽማግለታት ንምስርት፣ ደሓን ክሶ እንዳሓዘ እንታይ ገድሽካ ባ እንታይ ምርጫ ድልዎ ነዚ እንታይ ባ ምሽ ንስኻትኩም ሒዝኩም ጸኒሕኩም ቀጽሉሉ ንስኻትኩም። ከምኡ ይኮነን ክኸውን ዘለዎ። ኖ፣ ንስኻትኩም ክንዲ ዝሒዝኩም ኣለኹም፣ እቲ ዝነበረኩም ፖቴንሻል ኩሉ ጌርኩም ኢኹም፣ ተጠቒምኩም ኢኹም። ሕጂ ኸዓ ሓድሽ ሰብ ተምፂና ኸዓ ሓድሽ ራእይ ሒዙ ክመፅእ እዩ። ይትረፍ ኣብ ናይ ፖለቲካ ቃልሲ እዘን ፕሮፊት ዝገብራ ካምፓኒታት ከማን እተን ናተን ሲኢኦ ኣብ 2 ዓመት ኣብ 3 ዓመት ይቕይርኦም እየን። ምክንያቱ እቲ ዓቕምታቶም ዝፅንቀቕ ኣብ ከምኡ ዓይነት። ስለምንታይ ኣብ መራሕቲ ኣብ ሃገራት ኣብ 4 ዓመት ኣብ ገለ ዝወርዱ? በዓል ኦባማ በዓል ገለ ክወርዶም ተደልዩ እዮም። ንምንታይ ደኣ ወሪዶም? እቲ ክጥቀመሉ ዝኽእል ሰብ ነቲ ዓቕሙ ኣብ ውሱን ግዜ እዩ ዝጥቀመሉ። ካብኡ ንዕኡ ይደግሞ ደግሞ ደግሞ ኣብ ዘይሰርሓሉ ግዜ ይበፅሕ። ስለዚ ንሕና እውን ውዳበታትና ብክኢላታት ዝምራሕ ክኸውን ኣለዎ። ክኢላታት ክመርሕዎ ኣለዎም፣ ዓቕሚ ዘለዎም፣ ረጊፆም ዘንትዑ፣ ተዛሪቦም ዝረትዑ፣ ወኪሎም ዘየሕፍሩ ደቂ ሃገር ክሕዝዎ ኣለዎም እቲ ቦታት። ነዚ ከዓ ኣለውና። ኤርትራ ብከምዚ ድኻ ኣይኮነትን። ኣይበዝሑን፣ ምሁር ውሒዱ ኸውን ኣብ ዝሓለፈ 27 ዓመት፣ ግን ኤርትራ ድኻ ናይ ምሁራት ኣይኮነትን። ይትረፍ ንሃገር ንዓ ክውክሉ ዝኽእሉ ምሁራት ኣለዉ። ካልኦት ዜጋታት፣ ካልኦት ሃገራት ዝጥቀሙሎም ሃገሮም ዘይረኸበቶ ጻምኦም ወይ እቲ ዓቕሞም ብዙሓት ኣለዉ። ነዚኦም ነምጻዮም፣ ነሳትፎም። ያ ጉዳይ ሃገርኩም ፍትሑ ንበሎም። ሃገርኩም ኣብ ንብዓት ኣላ፣ ኣብ ብኽያት ኣላ፣ ኣብ ጥፍኣት ኣላ፣ ኣብ ሞት ኣላ፣ ኣብ ድንገት ኣላ ንበሎም። ነቕርቦም። ሕልናዊ ግዴታ ከም ዝስምዖም ንግበሮም። ኢሳያስ ሽዑ ዋጋ ዘይብሉ ምዃኑ ክርዳእ፣ ናቶም ምስ ኣተውዎ በትን በትን ምስ ኣጓየይዎ ኢሳያስ ዋጋ ዘይብሉ ምዃኑ ክርዳኣና እዩ። እምበር በይኑ ዝዛረብ ዝረትዖ ይብሉ፣ በይኑ ዝጎይ ዝቕድሞ ይብሉ። ሕጂ ደኣ እሞ እንተተዛረበ ኢሳያስ፣ እንተጎየየ ኢሳያስ፣ ኣየናይ ንፉዕ ስለ ዘምጻናሉ ኢና እሞ ክነወዳድሮ? ኢሳያስ ንፉዕ ኣይኮነን። ንፉዕ ኮይኑ ዘሎ ካልኦት ከስርሕ ስለ ዘይከኣለ ጥራይ እዩ። ካልእ ኣረኣእያታት ስለ ዘይቅበል ጥራይ እዩ። ቴንክ ዩ። የቐንየለይ። ኦኬ፣ ታንክ ዩ ክቡር ጋሻና ጎተና። ስማዕ ኣለኹ ክቡራት ኣሓትና ኣሕዋትን። ክቡር ጋሻና ሃይለ ክፍላይ የቐንየልና፣ ጎተና። ስማዕ ኣለኹ። ሓንቲ ሕቶ፣ በራሪት ሕቶ መጺኣትንላ ከም ጫፍ ሕቶ። ምስዚ ዝኸይድ ዘሎ ኩነታት ናይ ሰላም፣ ኣብቲ ስእሊ ናይ ሰላም ንኣብነት ወያነ ከም ዝሞተ ተገሊጹ ቅድሚ ኩነት፣ ደሓር ግን እቲ ኖጎሽኤት ኣብ ጉዳይ ዕርቂ ሰላምን ዘተን ናይ ኤርትራን ኢትዮጵያን ተራእዩ፣ ኣዋሳ፣ ኣዲስ ኣበባ፣ ካልእ ካልእ ተባሂሉ ግን ወያነ ከም ዝሞተ እዩ ተራእዩ። ኣብ መጠረሽትኡ ግን እቲ ምስ ወያነ ዝነበረ ስምምዕ መሰረታዊ ናይ ኢሳያስ ትልምታት ወይ ከዓ ሕልምታት ዘይኮነ፣ እቲ ኣብ ባይታ ናይ ኮንፌደሬሽን ዝቐረበ ስምምዕ ወይ ከዓ ፕሮጀክት ናይ ኢሳያስ ነይሩ። ነዚ ስምምዕ እዚ ኣብዚ እዋን እዚ ሕጂ ህዝቢ ኤርትራ ዝሪኦ ዘሎ ወያነ ከም ጸላኢት ህዝቢ ትግራይ ወይ ዓጋመ ከም ጸላእቲ ተባሂሎም ዝግለጹ ዝነበሩ፣ ሕጂ ግን ኣብቲ ናይ ዘተ ናይ ሰላም የለውን። እንተኾነ ግን ዶብና እውን ኣይተሓንጸጸን። ስለምንታይ ተተባሃለ ከዓ እቲ ናይ ወያነ ጉዳይ ኣብቲ ዶባት ይበሃል እሞ ብሕጋዊ መገዲ መግለጺ እውን እንተዘይተዋሃቦ፣ እንተኾነ ነቲ ናይ ኢሳያስ ዝነበረ ናይ ኮንፌደሬሽን ጥምሖታት ምስ ወያነ ዝተሰማምዖ ኣብ 93 ንኣብነት፣ ሕጂ ወያነ ድሕሪ ባይታ ወይ ከዓ ኣብ ትሕቲ ጣውላ ነቲ ስምምዕን ቲያትርን ንክኸይድ ኣፍቂዶም ኣብ ቦትኦም ኣለዉ። ግን ኢሳያስ ነቲ ናይ ኮንፌደሬሽን ስምምዕ ዝነበረ ናይ ቅድሚ ሕጂ ኣብ ትግባረ እንተእትይዎ ብሕጋዊ መገዲ ንሶም፣ እዚኣ ተተረዲእካኒ፣ ክቡር ጋሻና፣ ኣይ ሆፕ ከዓ ሰማዕቲ ተረዲኦም ንኾኑ። ኣብ ናይ 93 ናይ ኮንፌደሬሽን ኢሳያስ ዘቕረቦ እማመ እዩ ነይሩ። ኣብ ባይቶ ኮንፌደሬሽን ናይ ኤርትራን ኢትዮጵያን ኣብ ፌደራል ጋቨርንመንት ናይ ኢትዮጵያ ዘቕረቦ እዩ ነይሩ ጽሑፍ። ኣሎ እውን ዶኩሜንት እቲ። ሕጂ ወያነ ኣብቲ ናይ ዘተ ሰላም ስለ ዘየለዉ፣ ብደቂ ጎንደር፣ ብደቂ ጎጃም፣ ብደቂ ጋምቤላ፣ ብደቂ ገለመለታት ይኸይድ ስለ ዘሎ እቲ ሰላም፣ ወያነ ከም ዘየለዉ ወይ ትግራይ ከም ዘየለ እቲ ናይ ሰላም ዘተ ኣብቲ ሜድያ ይረአ ኣሎ። ግን ኣብቲ ጽንጽን ወያነ ምስ ኢሳያስ ኣብቲ ናይ ኮንፌደሬሽን ስምምዕ ናይ ቀደም ተሰማሚዑ፣ ሕጂ ኣብየ ንዑ ይቕጽሎ ኣሎ በሃል እሞ፣ ተረዲእካኒ እንተኾንካ ባዕልካ ነቲ ኩነታት ክስታይ ጌርካ ጋሻና፣ ብገዛ በራሪ ትሕተ እያ መጽኣትኒ። ሶሪ። ኦኬ፣ ሃይለ መንእሰይ ሓወይ፣ መቸም ሃይለ ነው ብግቡእ እንተ ደኣ ክርዳእ ክኢለ፣ እቲ ነገር እንታይ ይመስለካ ንዓይ ኮይኑ ከም ዝስምዓኒ? እቲ ዝኸይድ ዘሎ ሕጂ ፖለቲካ ብመሰረቱ ኣዝዩ ቅልጡፍ፣ ካብ መዓልቲ ናብ መዓልቲ ዘይኮነ፣ ሓደ ሓደ ግዜ ካብ ሰዓት ናብ ሰዓት እውን ገለ ገለ ነገራት እናተሰምዐ ስለ ዝኸይድ ዘሎ፣ ኖንዶ ንዓና ነዞም ኣብዚ ኮይና ንከታተሎ፣ ዋላ ንዓኣቶም እውን ተረዲእዎም ገብሩ ኣለዎ ኢና ይብልኒ። ምስ ዝመጾም እዮም ዝኸዱ ዘለዉ። ምስቲ ዝመጾም እንዳተናጓዕካ ገለ መለ ትኸይድ ኢኻ። ከምዚ ሕጂ ኣነ ሓደ ሓደ ግዜ ቅልጥፍ ኢለ ከይድ እሞ ሓደ ዘይረኸብኮ ጎጽ ኣብለኒ። ከምኡ እንዳኾኑ እዮም ዝኸዱ ዘለዉ። ሕጂ ንዓና ኣይኮነ ንዓቶም እውን ከመይ ከም ዘሎ ክርድኦም ኣይክእልን እዩ። ንሪኦ ኣለና ኢና። ዝገብርዎ ዘለውስ ንሪኦ ኣለና። ንኣብነት ኣብ መጀመርታ ነዚ ክምስርትዎ ከለዉ ነዚ ስምምዕ ምስ በዓል ዶክተር ኣብይ፣ ዳትስ ኢት፣ ኢትዮጵያ ደሓን ኮይና እያ። ስለዚ ለውጢ መጺኡ ኢትዮጵያ፣ ኣነ ኸዓ ካብ ዘለኽዎ ሽግር ክወጽእ ከምዚ። እዞም ተቃወምቲ ኢትዮጵያ እውን ንኢትዮጵያ እተው ገለ። ዳሕራይ ግን ኣብ ውሽጢ ኢትዮጵያ ፈኸም እንዳለ ክኸይድ ዝኽእል ነገራት ምስ ረኣዩ ኸዓ ኢሳያስ ከተዓርቕ እዩ ከፊእዎ ዘሎ። ካብ ዓዲ ሃሎ እንተወፂኡ ሲ ኣብ ኣዋሳ እንተተራእዩ፣ ኣብ ጎንደር እንተተራእዩ ጥራይ ንምብፃሕ ኣይኮነን ዝኸይድ። ገለ ንኢትዮጵያ ንዶክተር ኣብይ ሰላም ዝኸልእ ነገር እንተልዩ ንዑ ከዓ ብዓቕሙ ገለ ነገር ከህድኦ ክፍትን እንኮላ እዩ ዝኸይድ። ስለዚ ምስቲ ዝመፅእ ዘሎ ለውጥታት እንታይ ከም በብግዚኡ ዝለዋወጥ ዝተዓፃፀፍሉ ነገራት ስለ ዝኾነ I think ዜና ሓደ ሓደ ግዜ ንዓና ጥራይ ዘይኮነ ንዓቶም እውን ዜና እዩ። ስለዚ ብከምኡ እንተረኣናዮ ይበልፅ። ኣነ ኣብቲ ናይ ድሌት ናይ ወያነ እንታይ እዩ እንድሕር ክንብል ኮይና፣ ወል ድሌቶም ብንፁር ክንሪኦ ከም ዝፀናሕና ካብ ግዜ ናብ ግዜ እንዳተለዋወጠ መፅእ እዩ፣ እንዳተለዋወጠ መፅእ እዩ። እዚ ከዓ ኣብ ብዙሕ መወከሲታት ካብ በዓል ኣቦናይ ተስፋይ ተምንዎ ዝበልዎ ገለ ዝበልዎ እንድሕር ርኢኻ፣ ወይ እውን ካብቶም ኣብኡ ዝነበሩ እሞ ክቃለሱ ኣትዮም ንቃልሲ ገዲፎም ሃዲሞም ዝወፁ፣ ይትረፍ ሃገሮም ከድሕኑ ገለስ ነዛ ነብሶም ነዛ ህይወቶም ከማን ንኸድሕኑ ብክንደይ ብስክላ ዝወፁ ካብ ኢትዮጵያ እውን ኣሕዋት ኣለውና፣ ተኣሲሮም ዘለዉ እውን ኣለዉ። ሕጂ ነዚ ኩሉ ክንርኢ ከለና እቲ ድሌት ናይ ወያነ ወይ ናይ ህወሓት ክንብሎ ንኽእል ኢና፣ ምናልባት እቲ ናይ 91 ዝነበሮም ናይ ነፃነት ኤርትራ ነፃ ክትከውን ኣለዋ ዝብል ድሌት ብገለ ገለ መልክዑ ተፈላለዮም ክኾኑ ይኽእሉ እዮም። ዋላ በዓል ኣቦይ ስብሓት ነጋ እውን ርኢና ኢና። ስብሓት ነጋ ካብቶም ነፃ ክትከውን ኣለዋ ኤርትራ ኢሎም ዝጣበቁ ዝነበሩ እዮም። ምስ ግዜ ግን ክልወጥ ከሎ እቲ ኣተሓሳስባ ርኢና ኢና። ብዓብዩ በዓል እዩ ናይ በዓል ስየ ኣብርሃ፣ ናይ በዓል ገብሩ ኣስራት እሞ ብከምዚ መልክዕ ከማንሲ ኣይተሰማምዑን ጥራይ ዘይኮነስ ኣንፃር ወያኔ ከማን ካልእ ግሩፕ እዮም መስሪቶም፣ ዓረና ዶ ገለ ዶ። ስለዚ መዓት ለውጢ ኣሎ ኣብዚ ከምዚ ዓይነት ፖለቲካ። ሕጂ ህወሓት እንታይ ይሓስብ ኢልካ ምግማት ቀሊል እዩ። ማለት ቀይሕ ባሕሪ ከድልዮ እዩ፣ ይደልዮ እዩ። ኣብ ምድኻም ናይ ኤርትራውያን ኢሳያስ ጥራይ ኣይኮነን ተሓታቲ፣ ኢሳያስ ጥራይ ኣይኮነን ተሓታቲ። ጀስት ግደፍዎም እቶም ኣብ ኢትዮጵያ ዘለዉ ገለገለ፣ ዋላ ኤርትራውያን እውን ተሓተቱ ኣለዉ ኣብዚ ጉዳይ እዚ። ኣብ ምድኻም ኤርትራውያን፣ ኣብ ከምዚ ዓይነት ምብትታን ናይ ኤርትራውያን ልኡኻት ናይ ካልኦት ኮይኖም ዝዓየዩ ኤርትራውያን እውን ኣይሰኣኑን እዮም። ሕጂ ቀይሕ ባሕሪ እንተረኺቦም ንተጋሩ፣ ባፅዕ እኮ ካብ ንሸዋ እኮ ንመቐለ እኮ ትቐርብ፣ ንዓዲግራት እኮ ትቐርብ። ዋይ ስለምንታይ ይፀልእዎሞ? ብከምዚ ገይሩ እንድሕር ሂብዎም ኢሳያስ። ኣነ ብከምኡ ክፈላለዩ እዮም ምሳና ህወሓት፣ ማለት ምሳና ሓደ ክኾኑ እዮም፣ ምስ ናይ ኢትዮጵያ መንግስቲ ክፈላለዩ። ምክንያቱ ብዓብዩ መን እዩ ዝትግብሮ ዘሎ? ባኒ ደምፃልና፣ ገለ ደምፃልና፣ የሕዋቲና እኮ እንዳለ ዝሽሕጠና ዘሎ ኣብ ኤርትራ እኮ ኣምሓራ ኣይኮነን፣ ተጋሩ እዮም። ንምንታይ እዮም ከምኡ ዝገብሩ ዘለዉ? እንታይ ኣብ ስጋዕ ከምዚ ዝኸዱ ዘለዉ? ባፅዕ ይኸዱ፣ ገለ ኸዱ። ንምንታይ እዩ? ድሌቶም ስለ ዝኾነ እዩ። ካልእ እኮ ግደፍዎ፣ ድሌቶም ስለ ዝኾነ እዩ እምበር ዶቡ ትቢልካ ዝተኸፍተ ዓዲ ክላ እዚ ፅሉል ሰብኣይ እዩ፣ ዶቡ ከፊቱ ሲ ገለ ኢሎም ኣይተጠራጠሩን እኮ። ኣብኡ እኳ ሒዙ ኣስረና፣ ከምዚ እኳ ገብረና እኮ ይበሉ። እምነት ስለ ዘለዎም እዮም ከምኡ ዝገብሩ ዘለዉ። ንዓና እዩ ዝፈቱ ስለ ዝበሉ እዮም። ካብ ህዝቢ ኤርትራ ንዓና እዩ ዝያዳ ዝኽብር ስለ ዝበሉ እዮም ከምኡ ዝገብሩ ዘለዉ። ዋላ ሓንቲ ኣማራፂ ኣይወሃቦን ነዚ። ስለዚ ድሌቶም ከምኡ እዩ። ካልእ ግን ፀገም ኣለዎም። ኩሉ ግዜ እቲ ዓይኒ ከልቢ ናብ ከምዚ፣ ዓይኒ ድሙ ናብ ስጋ፣ ዓይኒ ከልቢ ከዓ ናብ ድሙ ይብል ነው። ዓይኖም ንሳቶም እንድሕር ምሳና ኮይኑ፣ ልክዕ ከምቲ ድሌት ናይ ካልእ ኢትዮጵያዊ፣ እቶም ኢትዮጵያውያን ብፍላይ ከዓ እቶም ኣምሓራ ዝበሃሉ ጉጅለ ወይ ብሄር ኣብ ልዕሊ ተጋሩ ብሓፈሻ፣ ህወሓት ጥራይ ኣይኮነን ሕጂ፣ ኣብ ልዕሊ ተጋሩ ፅልኢ ኣማዕቢሎም ኣለዉ። ኣዝዩ ፅልኢ ኣለዎም። እዚ ፅልኢ እዚ ከም ዘሎ ከዓ ዶክተር ኣብይ ይፈልጦ ጥራይ ዘይኮነ ይምዝምዞ ኣሎ። ነዚ ፅልኢ እዚ ይምዝምዞ ኣሎ። ኢሱ እውን ንግመል ምቕያምን ንኢሳያስ ምቕያምን ሓደ እዩ። ቂም ኣይርስዕን ኢሳያስ። ስለዚ እቲ ናይ ፅልኢ ኣምሓራ ክጥቀመሉ ደሊ ኣሎ ኢሳያስ። ምክንያቱ ኢሳያስ ስሪኡ፣ ስራይ ኣፍቲሖምን እዮም ዝብሎም ህዝቢ እንተለዉ ንሳቶም እዮም፣ ህወሓት እዮም። ህዝቢ ኤርትራ እዩ ስሪኡ ዘይፈትሐ እምበር ህዝቢ ኢሳያስ እኮ ስሪኡ ፈቲሑ እኮ እዩ። ብባድመ ማለት ባድመ እንድሕር ከይዳስ ፀሓይ ዓሪባ ማለት እዩ፣ ፀሓይ ድሕሪ ሕጂ ኣይትበርቕን እያ ማለት እዩ ኢልካ ምዝራብ። እዚኣቶም ጥርሑ ጎረወኛ እዮም፣ ገረውረው ዝበሉ እዮም፣ ጥርሑ ዘሎ ጎረወኛ እዩ ድምፂ ዝበዝሖ ኢልካ ምዝራብ። እዚ ኩሉ ዝተዛረበ ሰብ ኣብ መጨረሽታ ን20 ካልእን ዓመታት ዶቡ ከይተኸብረሉ ተሳዒሩ። እዩ፣ ኣብ ዘድልይዎም እንዳኳሸምዎ ክኸዱ እንድሕር ጸኒሖም ቂም ክህልዎ ናይ ግድን እዩ። ምስ መን ንገብሮ እቲ ቂሙ ካልእ ጉዳይ እዩ። ግን ቂም ኣለዎ። እዚ ቂም እዚ ምስቶም ናይ ኣምሓራ ተራኺቡ ኣሎ። ስለዚ ንጥፍኣቶም ይህንደድ ስለ ዘሎ ተጋሩ ሕጂ ኣብ ክንዲ በይኖም ዝቃለሱ መቃለስቲ እንተደለዩ ኖርማል እዩ፣ ንቡር እዩ፣ ትጽበዮ ነገር እዩ። ንዓና ኣብ ከምኡ እንድሕር ከእትዉና ደልዮም ንሕና እውን ኣነ ክንጸልኦ ዘለና እውን ኮይኑ ይስምዓንን እዩ። ምክንያቱ ንዓቶም ክንሕግዝ ኣይኮን፣ ንሕና ነብስና ክንሕግዝ፣ ንሳቶም ነብሶም ክሕግዙ። ቀደም እውን ከምኡ እኮ እዩ እቲ ቃልሲ። ንደርግ ክጠፍእ ዝተኸኣለ እኮ እንዳ ሓደ ህዝቢ ኮንካ ትገጥሞስ ክልተ ህዝቢ ኮንካ ክትገጥሞ ከለኻ እኮ እዩ። ስለዚ ንዓና ዶክተር ኣብይ ንምውራስ ኤርትራ ዝቀራረብ ሰብኣይ እዩ። ኢሳያስ ከውርስ ዝቕረብ ዘሎ ሰብኣይ እዩ። ክልተ ጸላእቲ እዮም ዘለዉና። ሶ ኣብቲ ናትና ረብሓ እንተደይ ኣትዮም፣ ኣብቲ ናቶም ረብሓ እንተደይ ኣቲና፣ ሓቢርካ ምቅላስ ንዓና ንረብሓና እዩ። ድሌቶም እንታይ እዩ፣ ራእዮም እንታይ እዩ ብዘየገድስ። ምክንያቱ እንድሕር ደኣ ንበይኖም ሎሚ ጥቂዖሞም ንዖም ምስ ወድኡ ከዓ ፅባሕ ናባና እዮም ክመፁ። በብሓደ ጌርካ ምቕታል ጥዑም እዩ፣ ቀሊል እዩ። ፒሮ እንድሕር 10 ብሓንሳእ ተደርዲረን መፂአን ኣይትሰብረን። ሓንቲ እንድሕር መፂኣ ብራ። ስለዚ እሳቶም ከይስበሩ ኣብ ጎኖም ዘሎ ውፁዕ ደልዩ ኣለዉ። ሕጂ ከይስበሩ ቃዕ ከይብሉ ንሕና እውን ከምኡ ከየጋጥመና ክንሓስብ ናይ ግድን እዩ። ሶ ጥራይ ግን ከምዚ ክንገብር ከለና ክንወሃሃድ ከለና ግን እንታይ ክኸውን ዘለዎ ኢልና እንድሕር ክንሓስብ ኮይና መሪሕ እውን ዱልዱል መሪሕነት ክህልወና ኣለዎ። ማንም ተበላፂ መፂኡ ንናቱ ረብሓ ከይጥቀመልና ብናትና እንግድዓ ገይሩ ኣብ ድብፃሕ በፂሑ ንዓና ከይረግፀና ብርግፅ ረብሓ ኤርትራ ዘኽብር፣ ጥቕሚ ኤርትራ ዘኽብር፣ ስለ ኤርትራ ዝማጎት ዱልዱል ሓይሊ ሽማግለ ክህልወና ክእል ኣሎ። ምስኣቶም ክንማጎት ከለና ናይ ተኳብን ናይ ለማንን ርክብ፣ ናይ ጎይታን ናይ ጊላን ርክብ ዘይኮነ ናይ ክልተ ዝተፈላለየ ድሌታትን ትፅቢታትን ረብሓታትን ዘለዎም ግን ከዓ ሓደ ፀላኢ ዘለዎም ከምኡ ዓይነት ኮይና ኢና ክንገጥም ዘለና ኣሕዋት።